ይሕለፍኪ። ጣዕምዮ። ሃሌሉያ። ናይ እግዚኣብሔር መንፈስ ኣብ ማእከልና ኣሎ። ሃሌሉያ። መንፈስ። ሃሌሉያ። ኦ ብሩኽ መንፈስ ቅዱስ። ኦ ብሩኽ መንፈስ ቅዱስ። ዝጽግን መንፈስ፣ ዘናግፍ መንፈስ፣ ዘሳግር መንፈስ፣ ኣዒንቲ ዝኸፍት መንፈስ፣ እዛን ዝኸፍት መንፈስ። ሃሌሉያ። ናብ ብዘሎ ማይ ዝመርሕ መንፈስ፣ ናይ እግዚኣብሔር መንፈስ። ሃሌሉያ። ኦ ሃሌሉያ። ሃሌሉያ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ኦ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ። ኣሜን። ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ። ተመላለስ መንፈስ ቅዱስ። ሃሌሉያ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ መንፈስ ቅዱስ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ጸዋዓዮ። ሃሌሉያ። ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ። መንፈስ ቅዱስ ንጽውዓካ ኣለና። ኣእዳውና ምስናይ ልብና መንፈስ ቅዱስ ንጽውዓካ ኣለና። ሃሌሉያ። ከይተንከፍካኒ፣ ከይዳሰስካኒ ከቶ ኣይምለስን ናብ ዝመጻኽዎ። ምትንካፍካ እዩ፣ ምድህሳስካ እዩ ነፍሰይ ትድን። ከይተንከፍካኒ፣ ሃሌሉያ። ከይተንከፍካኒ፣ ከይዳሰስካኒ ከቶ ኣይምለስን ናብ ዝመጻኽዎ። ምድህሳስካ እዩ፣ ምትንካፍካ እዩ ነፍሰይ ትድን። ኣሜን። ተንክፈኒ መንፈስ ቅዱስ። ተንክፈኒ፣ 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 ተንክፈኒ። እግዚኣብሔር መንፈስ ኣብ ማእከልና ኣሎ። ሃሌሉያ። እቲ ዝትንክፍ መንፈስ ኣብ ማእከልና ኣሎ። ሃሌሉያ። ዳስሰኒ፣ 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 ዳስሰኒ። ፈውሰኒ፣ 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 ፈውሰኒ። ባርኸኒ፣ ሃሌሉያ። ባርኸኒ፣ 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 ባርኸኒ። ከይተንከፍካኒ፣ ከይዳሰስካኒ ከቶ ኣይምለስን ናብ ዝመጻኽዎ። ምትንካፍካ እዩ፣ ምድህሳስካ እዩ ነፍሰይ ዝደልዮ። ተንክፈኒ። እስኪ ሓደ ክትንከፍ ዝደሊ መን እዩ? ሃሌሉያ። እስኪ ጸዋዓዮ፣ ተንክፈኒ፣ ኣይትሕለፈኒ በሎ። ሃሌሉያ። ዳስሰኒ፣ ዳስሰኒ፣ ዳስሰኒ። እግዚኣብሔር ሆይ ተንክፈና። ኣእዳውና ምስናይ ልብና ናባኻ ንቐርብ። ሃሌሉያ። ኣቤት ህላውነትካ፣ ክንደይ ይጥዕም፣ ኣቤት ህላውነትካ። ኣቤት ህላውነትካ ጥዑም እዩ እግዚኣብሔር። ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ኣቤት ምሳኻ ምንባር፣ ሃሌሉያ። ኣቤት ምሳኻ ምንባር ክንደይ ይጥዕም፣ ኣቤት ምሳኻ ምንባር ክንደይ ኣቤት ምሳኻ ምሕዳር፣ ሃሌሉያ። ኣቤት ምሳኻ ምሕዳር ክንደይ ይጥዕም፣ ኣቤት ምሳኻ ምሕዳር ክንደይ ይጥዕም። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ዝናፍቆ፣ ከመይ ድየ ሃረር ዝብሎ፣ ሃሌሉያ። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ሃረር ዝብሎ፣ ከመይ ድየ ዝናፍቆ፣ ኣብ ቅድሚ ገጽካ ናይ ሓጎስ ጸጋ ኣሎ። ኣሜን። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ናብ ዝወጻእክዎ። ምትንካፍካ እንድዩ፣ ምድህሳስካ እዩ ነፍሰይ ዝደልዮ። ከይተንከፍካኒ፣ ከይተንከፍካኒ፣ ከይዳሰስካኒ፣ ከቶ ኣይትስእን ካብ ዝወደቕክዎ። ምትንካፍካ እዩ፣ ምድህሳስካ እዩ ነፍሰይ ዝደልዮ። ተንክፈኒ እግዚኣብሔር፣ ተንክፈኒ፣ ተንክፈኒ። እስኪ ብሓባር ተንክፈኒ ክንብሎ ኢና። ሃሌሉያ። እሱ ይተንክፈና፣ ጥዑም እዩ። ኣሜን። ዳስሰኒ። ዘፈር ክዳኑ እንተ ተንክየስ ክሓዊ እየ ከም ተጻሕፈ። ሃሌሉያ። ፈውሰኒ፣ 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 ፈውሰኒ። ባርኸኒ፣ ሃሌሉያ። ባርኸኒ፣ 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 ባርኸኒ። እስኪ ምስ ሙዚቃ ክንቃነ ኢና። ሃሌሉያ። መንፈስ ቅዱስ ኣይትሕለፈኒ። በዚ ሎሚ ምሸት ተንክፈኒ። ካብ ምእታወይ ምውፀኢ ክባረኽ መንፈስ ቅዱስ ተንክፈኒ። ሃሌሉያ። ተንክፈኒ መንፈስ ቅዱስ። ብጽሓኒ መንፈስ ቅዱስ። ሕቶይ መልስ መንፈስ ቅዱስ። ቁጻረይ ፍታሕ መንፈስ ቅዱስ። ሃሌሉያ። ምስጋር ይኹነለይ መንፈስ ቅዱስ። ሰይ መንፈስ ቅዱስ። ሰይ መንፈስ ቅዱስ። እንኳዕ ናትካ ኾንና መንፈስ ቅዱስ። ሃሌሉያ። በዚ ባህ ይብለና። ሃሌሉያ። እግዚኣብሔር ይመስገን። እስኪ ጣቕዒትን ዕልልታን ንእግዚኣብሔር። ኣሜን። ሃሌሉያ። እሱ ይግብኦ እዩ። ኣሜን። ሃሌሉያ። ሰላምና እዩ ንሱ። ኣሜን። ሃሌሉያ። ካብቲ ድቕድቕ ጸልማት ኢልዎ። ሃሌሉያ። ናበይ? ናብ ዘገርም ብርሃን ዘሳገረና። እሱ እንታይና ኢልዎ? ሰላምና እዩ። ኣሜን። ሃሌሉያ። እግዚኣብሔር ይባረኽ። እስኪ ደጊምና ክነጣቕዕ ኢና ንእግዚኣብሔር። ኣሜን። ይግብኦ እዩ። ኣሜን። ሃሌሉያ። የስ። ሃሌሉያ። እግዚኣብሔር ይባረኽ። ኣነ ናትካ ብምዃነይ እናበልና ክንዝምር ኢና። ወዳብ ሓውና ክጻወተልና እዩ። ኣሜን። ሃሌሉያ። ኣነ ናትካ ብምዃነይ፣ ኣነ ውሉድካ ብምዃነይ፣ ኣብ ናይ ህይወት መዝገብ ጽሒፍካዮ ስመይ። መግለጺ የብሉን ብዙሕ እዩ ሰላመይ። ኣነ፣ ኣነ ናትካ ብምዃነይ፣ ኣነ ውሉድካ ብምዃነይ ኣብ ናይ ህይወት መዝገብ ጽሒፍካዮ ስመይ። መግለጺ የብሉን ብዙሕ እዩ ሰላመይ። ንዓኻ የሱስ ንዓኻ፣ እወ ንዓኻ ኣይስልችወንን ኩል ግዜ ክብር ክብለካ ንዓኻ። ንዓኻ የሱስ ንዓኻ፣ እወ ንዓኻ ኣይስልችወንን ኩል ግዜ ክብር ክብለካ። ክበር ክበር በይንኻ፣ ክበር ክበር በይንኻ፣ ክበር ክበር በይንኻ፣ ክበር ክበር በይንኻ፣ ንገስ ንገስ በይንኻ፣ ንገስ ንገስ በይንኻ፣ ንገስ ንገስ በይንኻ፣ ንገስ። ሃሌሉያ። ንዓኻ የሱስ ንዓኻ፣ እወ ንዓኻ ኣይስልችወንን ኩል ግዜ ክበር ክብለካ ንዓኻ። ንዓኻ የሱስ ንዓኻ፣ እወ ንዓኻ ኣይስልችወንን ኩል ግዜ ክበር ክብለካ። ክበር ክበር በይንኻ፣ ክበር ክበር በይንኻ፣ ክበር ክበር በይንኻ፣ ክበር ክበር በይንኻ፣ ንገስ ንገስ በይንኻ፣ ንገስ ንገስ በይንኻ፣ ንገስ ንገስ በይንኻ፣ ንገስ ንገስ በይንኻ። እስኪ ጣቕዒት ዕልልታ። ሃሌሉያ። እሰይ። ክበር እግዚኣብሔር ይግባኣካ እዩ። ሃሌሉያ። እሰይ። ትርጉም ረኺበሉ ምንባር ናይ ህይወተይ፣ መስፍን ሰላም የሱስ ምስ ኣተኻ ቤተይ። ኣይፈርህ ኣይጭነቕ ርኤ ኩነታተይ፣ ብዘይድፈር ግርማ ኣለኻ እንዶ ምሳይ፣ ኣለኻ እንዶ። ትርጉም ረኺበሉ፣ ሃሌሉያ። ትርጉም ረኺበሉ ምፍጣር ናይ ህይወተይ፣ መስፍን ሰላም የሱስ ምስ ኣተኻ ቤተይ። ኣይፈርህ ኣይጭነቕ ርኤ ኩነታተይ፣ ብዘይድፈር ግርማ ኣለኻ እንዶ ዙርያይ፣ ኣለኻ እንዶ ዙርያይ። ኣነ ናትካ ብምዃነይ፣ ኣነ ውሉድካ ብምዃነይ፣ ኣብ ናይ ህይወት መዝገብ ጽሒፍካዮ ስመይ፣ መግለጺ የብሉን ብዙሕ እዩ ሰላመይ። ንዓኻ የሱስ ንዓኻ፣ እወ ንዓኻ ኣይስልችወንን ኩል ግዜ ክበር ንዓኻ። ንዓኻ የሱስ ንዓኻ፣ እወ ንዓኻ ኣይስልችወንን ኩል ግዜ ክበር ክብለካ። ክበር ክበር በይንኻ፣ ክበር ክበር በይንኻ፣ ክበር ክበር በይንኻ፣ ክበር ክበር በይንኻ፣ ንገስ ንገስ በይንኻ፣ ንገስ ንገስ በይንኻ፣ ንገስ ንገስ በይንኻ፣ ንገስ ንገስ በይንኻ። ሃሌሉያ። ናትካ ረድኤት ትማል ሰጊረያ። ሃሌሉያ። ብናትካ ረድኤት ትማል ሰጊረያ፣ ንዓኻ ኣሚነ ጽባሕ ይጽበያ። ንዓኻ ዝሓዘ እንታይ ከይገድሎ፣ ውሉድካ ካብ ምዃን ዝበልጽ ታይ ኣሎ፣ ዝበልጽ ታይ ኣሎ። ብናትካ ረድኤት፣ ሃሌሉያ፣ ብናትካ ረድኤት ትማል ሰጊረያ፣ ንዓኻ ኣሚነ ጽባሕ ይጽበያ። ንዓኻ ዝሓዘ እንታይ ከይጎድሎ፣ ውሉድካ ካብ ምዃን ዝበልጽ ታይ ኣሎ፣ ዝበልጽ ታይ ኣሎ። ኣነ ናትካ ብምዃነይ፣ ውሉድካ ብምዃነይ፣ ኣብ ናይ ህይወት መዝገብ ጽሒፍካዮ ስመይ፣ መግለጺ የብሉን ብዙሕ እዩ ሰላመይ። ንዓኻ እወ ንዓኻ፣ የሱስ ንዓኻ፣ ኣይስልችወንን ኩል ግዜ ክበር ክብለካ። ንዓኻ፣ እወ ንዓኻ፣ እወ ንዓኻ፣ ኣይስልችወንን ኩል ግዜ ክበር ክብለካ። ክበር፣ ክበር በይንኻ፣ ክበር፣ ክበር በይንኻ፣ ክበር፣ ክበር በይንኻ፣ ክበር፣ ክበር በይንኻ፣ ንገስ፣ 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 ንገስ በይንኻ፣ ንገስ፣ ንገስ በይንኻ፣ ንገስ፣ ንገስ በይንኻ። እስኪ ጣቕዒት ዕልልታ፣ ሃሌሉያ። ይግብኦ እዩ ንሱ፣ ኣሜን፣ ሃሌሉያ። እግዚኣብሔር ይግብኣካ እዩ፣ ሃሌሉያ። ጣቕዒት ዕልልታ፣ ሃሌሉያ። ሰይ። ሰይ፣ ሃሌሉያ። ዓለም ምስ ፍትወታ ኩሉ ክሓልፍ እዩ። ሎሚ ተደመቐት ኣይገርመንን እዩ። ርስቲ የብለይን፣ ርስተይ ኣብ ሰማይ እዩ። ኣነ ዝምነዮ ምሳኻ ምንባር እዩ፣ ምሳኻ ምንባር እዩ። ዓለም ምስ ፍትወታ ኩሉ ክሓልፍ እዩ። ሎሚ ተደመቐት ኣይገርመንን እዩ። ርስቲ የብለይን፣ ርስተይ ኣብ ሰማይ እዩ። ኣነ ዝምነዮ ንዓኻ ምኽባር እዩ፣ ንዓኻ ምኽባር እዩ። ኣነ ናትካ ብምዃነይ፣ ኣነ ውሉድካ ብምዃነይ፣ ኣብ ናይ ህይወት መዝገብ ጽሒፍካ መግለጺ የብሉን፣ ብዙሕ እዩ ሰላመይ። ኣነ ናትካ ብምዃነይ፣ ኣነ ውሉድካ ብምዃነይ፣ ኣብ ናይ ህይወት መዝገብ ጽሒፍካዮ ስመይ፣ መግለጺ የብሉን፣ ብዙሕ እዩ ሰላመይ። ንዓኻ፣ እወ ንዓኻ፣ የሱስ ንዓኻ፣ ኣይስልችወንን ኩል ግዜ ክበር ንዓኻ፣ የሱስ ንዓኻ፣ እወ ንዓኻ፣ ኣይስልችወንን ኩል ግዜ ክበር ክብለካ። ክበር፣ ክበር በይንኻ፣ ክበር፣ ክበር በይንኻ፣ ክበር፣ ክበር በይንኻ፣ ክበር፣ ክበር በይንኻ። ንገስ፣ ንገስ በይንኻ፣ ንገስ፣ ንገስ በይንኻ፣ ንገስ፣ ንገስ በይንኻ፣ ንገስ፣ ንገስ በይንኻ። ክበር ንኻ፣ ክበር ንበይንኻ፣ ንገስ ንበይንኻ፣ ንገስ ንበይንኻ፣ ክበር ንበይንኻ፣ ክበር ንበይንኻ፣ ንገስ ንበይንኻ፣ ንገስ ንበይንኻ። የሱስ ጎይታ እዩ፣ ኣሜን። እስኪ ጣቕዒት ንዕልልታን ንእግዚኣብሔር፣ ሃሌሉያ። ሃሌሉያ። ሃዋርያትሲ ብዙሕ መስኪሮም፣ ሰባት ፈዊሶም፣ ኣዕንቶም ዝዓወሩ ክርእዩ ምስ ጀመሩሲ፣ ተሓጒሶምሲ እንዳጎዩ ናብ ጎይታ መጹ ኢሉ። ብስምካሲ ብዙሕ እንታይ ገበርና? ኣጋንንቲ ኣውጻእና ኢሎሞ። እንታይ ኢልዎም ጎይታ ግን ደስ ዝብል፣ በዚ ትተሓጎሱ፣ እንታይ ተሓጎሱ ኢልዎም? ስምኩም፣ ሃሌሉያ፣ ኣብቲ እንታይ? ናይ ዘለኣለም ህይወት፣ ሃሌሉያ፣ ኣብቲ መዝገብ ናይ ዘለኣለም። የስ፣ በዚ ክንሕጎስ ይግባኣና እዩ። ኣሜን። ሃሌሉያ። ክንዝምር ኢና ሕጂ እውን ንጎይታ። ኣታ ንግርማኻ ኣብ ሰማያት ዝገበርካዮ፣ ሃሌሉያ፣ ንዓኻ ዝመስል የለን፣ ሃሌሉያ። ንጎይታ ዝመስል የለን፣ ሃሌሉያ። ሰይ፣ እስኪ ጣቕዒት ዕልልታ፣ ሃሌሉያ። ኣንታ ንግርማኻ ኣብ ሰማያት ዝገበርካዮ፣ ኣንታ ንግርማኻ ንጉስ ኢኻ፣ ክቡር ኢኻ፣ ነኽብረካ። ቅዱስ ኢኻ፣ ክቡር ኢኻ፣ ነኽብረካ። ኣንታ ንግርማኻ ኣብ ሰማያት ዝገበርካዮ፣ ኣንታ ንግርማኻ ኣብ ሰማያት ዝገበርካዮ፣ ቅዱስ ኢኻ፣ ክቡር ኢኻ፣ ነኽብረካ። ቅዱስ ኢኻ፣ ክቡር ኢኻ፣ ነኽብረካ። ዝመሳሰለካ፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን። ኩሉ ብኹሉ ምሉእ ኢኻ፣ የሱሰይ የለን ዝመስለካ። ኩሉ ብኹሉ ምሉእ ኢኻ፣ የሱሰይ የለን ዝመስለካ። ኣንታ ንግርማኻ ኣብ ሰማያት ዝገበርካዮ፣ ኣንታ ንግርማኻ ኣብ ሰማያት ዝገበርካዮ፣ ቅዱስ ኢኻ፣ ክቡር ኢኻ፣ ነኽብረካ። ቅዱስ ኢኻ፣ ክቡር ኢኻ፣ ነኽብረካ። ዝመሳሰለካ፣ ሃሌሉያ፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን። ኩሉ ብኹሉ ምሉእ ኢኻ፣ የሱሰይ የለን ዝመስለካ። ኩሉ ብኹሉ ምሉእ ኢኻ፣ የሱሰይ የለን ዝመስለካ። ኣንታ ልዑል፣ ልዑል ኢኻ፣ ኣንታ ልዑል፣ ልዑል ኢኻ፣ ኣንታ ልዑል፣ ልዑል ኢኻ፣ ኣንታ ልዑል፣ ልዑል ኢኻ። ነምልኸካ ጎይታ፣ ነምልኸካ፣ ነኽብረካ የሱስ፣ ነኽብረካ፣ ነንግሰካ ጎይታ፣ ነንግሰካ፣ ነኽብረካ የሱስ፣ ነዕብየካ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣንታ ልዑል፣ ልዑል ኢኻ፣ ኣንታ ልዑል፣ ልዑል ኢኻ፣ ኣንታ ልዑል፣ ልዑል ኢኻ፣ ኣንታ ልዑል፣ ልዑል ኢኻ። ነኽብረካ ጎይታ፣ ነምልኸካ፣ ነኽብረካ ጎይታ፣ ነኽብረካ፣ ነኽብረካ የሱስ፣ ነዕብየካ። ሃሌሉያ፣ ሃሌሉያ። ሰይ እስኪ ጣቕዒት፣ ሃሌሉያ። እወ ነቶም ጸላእተይ ከም ፈትሊ መብራህቲ ኣምኪኽካ፣ እወ ነቶም ጸላእተይ ከም ፈትሊ መብራህቲ ኣምኪኽካ፣ ሓያል ኢኻ ሓያል ንግብጺ ኣሕሲርካ፣ ሓያል ኢኻ ሓያል ሂብካኒ ዓወትካ፣ ሓያል ኢኻ ሓያል ንግብጺ ኣሕፊርካ፣ ሓያል ኢኻ ሓያል ሂብካኒ ዓወትካ። እስኪ ብሓባር። እወ ነቶም ጸላእተይ ከም ፈትሊ መብራህቲ ኣምኪኽካ፣ እወ ነቶም ሰጎግተይ ከም ፈትሊ መብራህቲ ኣምቂቕካ፣ ሓያል ኢኻ ሓያል፣ ሂብካኒ ኣኽቢርካ፣ ሓያል ኢኻ ሓያል፣ ሂብካኒ ዓወትካ፣ ሓያል ኢኻ ሓያል፣ ንግብጺ ኣሕፊርካ፣ ሓያል ኢኻ ሓያል፣ ሂብካኒ ዓወትካ። ሃሌሉያ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። እስኪ ብሓባር፣ ሃሌሉያ። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣምላኽ ምንጋፈይ የሱስ ንስኻ ኢኻ። ሰናየይ ትደሊ፣ ሰናየይ ትደሊ፣ ተመስገን፣ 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 ተመስገን። ኣምላኽ ምንጋፈይ የሱስ ንስኻ ኢኻ። ሰናየይ ትደሊ፣ ጽቡቐይ ትደሊ፣ ተመስገን፣ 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 ተመስገን። እንተ ፈቲኻዮ ባህ እንተ ኢሉካ፣ እሱ እዩ ዘሎኒ ዝኸውን ንዓኻ። እንታይ ዘለካ? ሃሌሉያ። እንተ ፈቲኻዮ ባህ እንተ ኢሉካ፣ እሱ እዩ ዘሎኒ ዝኸውን ንዓኻ። ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና። እንተ ፈቲኻዮ፣ ሃሌሉያ፣ እንተ ፈቲኻዮ ባህ እንተ ኢሉካ፣ እሱ እዩ ዘሎኒ ዝኸውን ንዓኻ። እንተ ፈቲኻዮ ባህ እንተ ኢሉካ፣ እሱ እዩ ዘሎኒ ዝኸውን ንዓኻ። ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና። ሃሌሉያ። መን እዩ ጣቕዒት ዘለዎ? ሃሌሉያ። መን እዩ ዕልልታ ዘለዎ? ሃሌሉያ። ንድምፂ ምህለላይ ሰሚዕካዮ ኢኻ፣ ኣርዑት ካብ ክሳደይ ደርቢኻዮ ኢኻ። ኣብ ህይወተይ ብዙሕ ስለ ዝገበርካ፣ ባህ እናበለኒ ክበር እብለካ። ኣብ ህይወተይ ብዙሕ ስለ ዝገበርካ፣ ደስ እናበለኒ ክብሪ እህበካ። ንድምፂ ምህልላይ ሰሚዕካዮ ኢኻ፣ ኣርዑት ካብ ክሳደይ ደርቢኻዮ ኢኻ። ኣብ ህይወተይ ብዙሕ ስለ ዝገበርካ፣ ባህ እናበለኒ ክበር እብለካ። ኣብ ህይወተይ ብዙሕ ስለ ዝገበርካ፣ ደስ እናበለኒ ክበር እብለካ። እንተ ፈቲኻዮ ባህ እንተ ኢሉካ፣ እሱ እዩ ዘሎኒ ዝኸውን ንዓኻ። እንተፈቲኻዮ ባህ እንተ ኢሉካ፣ እዚ እዩ ዘሎኒ ዝኸውን ንዓኻ። ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና። እስኪ ጣቕዒት ሃሌሉያ። ይግብኦ እዩ። ኣሜን፣ ሃሌሉያ። ኣብ ልዕሊ ጸላእተይ ሞገስ ትህበኒ፣ ብዘይቲ ድማ ርእሰይ ትቐብኣኒ፣ ንቐርነይ ኮንጎባይ ልዕል ኣቢልካዮ፣ ሳላኻ ኣምላኸይ ኩሉ ሰጊረዮ። ንቐርነይ ኮንጎባይ ልዕል ኣቢልካዮ፣ ሳላኻ ኣምላኸይ። ኣብ ልዕሊ ጸላእተይ፣ ሃሌሉያ፣ ኣብ ልዕሊ ጸላእተይ ሞገስ ትህበኒ፣ ንርእሰይ እውን ድማ ዘይቲ ትቐብኣኒ፣ ንቐርነይ ኮንጎባይ ልዕል ኣቢልካዮ፣ ሳላኻ ኣምላኸይ ኩሉ ሰጊረዮ። ንቐርነይ ኮንጎባይ ልዕል ኣቢልካዮ፣ ሳላኻ ኣምላኸይ ኩሉ። ስለዚ ሃሌሉያ፣ እንተፈቲኻዮ ባህ እንተ ኢሉካ፣ እዚ እዩ ዘሎኒ ዝኸውን ንዓኻ። እንተፈቲኻዮ ባህ እንተ ኢሉካ፣ እዚ እዩ ዘሎኒ ዝኸውን ንዓኻ። ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና። ሰይ ሃሌሉያ። እስኪ ብጣቕዒት ሃሌሉያ። ይግብኦ እዩ ንሱ፣ ሃሌሉያ። ገና ምስጋና ኣለና፣ ሃሌሉያ። ገና ኣብ በረኽቲ ክንመላለስ ኢና፣ ሃሌሉያ። ሰይ። ኣብ በረኽቲ ቦታ ተመላልሰኒ፣ ከም ንስሪ ብኣኽናፍ ኣደይብካኒ፣ ንማዕጾ ስራዚ እናሰባበርካ፣ ሳላኻ ኣለኹ ይባረኽ ስምካ። ንማዕጾ ስራዚ እናሰባበርካ፣ ሳላኻ ኣለኹ ይባረኽ ስምካ። ኣብ ባህ ዘብል ቦታ ዕጫ በጺሑኒ፣ ኧረ ጽቡቕ ርስቲ ድማ መጺኡኒ። እግዚኣብሔር ኣምላኽ ክፍሊ ርስተይ ኮይንካ፣ ነፍሰይ ደስ ኢልዋ ትባረኽ ንስምካ። እግዚኣብሔር ኣምላኽ ክፍሊ ርስተይ ኮይንካ፣ ነፍሰይ ደስ ኢልዋ ትባረኽ ንስምካ። እንተፈቲኻዮ ባህ እንተ ኢሉካ፣ እዚ እዩ ዘሎኒ ዝኸውን ንዓኻ። እንተፈቲኻዮ ባህ እንተ ኢሉካ፣ እዚ እዩ ዘሎኒ ዝኸውን ንዓኻ። እንተፈቲኻዮ፣ እንተፈቲኻዮ ባህ እንተ ኢሉካ፣ እሱ ባህ እዩ ዝብሎ ኣሕዋተይ፣ ነመስግኖ። ኣሜን፣ ሃሌሉያ። ዝኸውን ንዓኻ። እስኪ እንተፈቲኻዮ በቃ፣ እንተፈቲኻዮ ባህ እንተ ኢሉካ፣ ጎይታ እንተፈቲኻዮ ውሰድ ምስጋናና። ሃሌሉያ። ዝኸውን ንዓኻ። እንተፈቲኻዮ፣ እንተፈቲኻዮ፣ እስኪ ባህ ኢልና በቃ። እሰይ። እዚ እዩ ዘሎና ዝኸውን ንዓኻ። እንተፈቲኻዮ፣ እንተፈቲኻዮ ባህ እንተ ኢሉካ፣ እዚ እዩ ዘሎና ዝኸውን ንዓኻ። ገና ገና ኣሎኒ ምስጋና፣ ገና ገና ኣሎኒ። ኣሎኒ ምስጋና ገና ገና፣ ኣሎኒ ምስጋና ገና ገና፣ ኣሎኒ ምስጋና። እንተፈቲኻዮ ባንተ። እስኪ ሙዚቃ ህድእ ኢሉ ብህድኣት ክንዝምር ኢና። ብምስትውዓል፣ ኣሜን። ምስጋናና ናብ እግዚኣብሔር ክነቕርብ ኢና። እንተፈቲኻዮ ባንተ ኢሉ። እስኪ ባህ ዝበሎ፣ እስዩ ዘሎኒ ዝኸውን ንዓኻ። እንተፈቲኻዮ፣ ሃሌሉያ። ነገራት ከምዚ ይኹን ከምቲ ይኹን፣ ባህ እንተኢልካ ምስጋናና እግዚኣብሔር ነቕርበልካ ኣለና። ኩነታት ከምዚ ይኹን ከምቲ ይኹን እግዚኣብሔር፣ ብዝሓለፍና ንሕለፍ እግዚኣብሔር። እንተፈቲኻዮ ባንተ ኢሉካ። እስኪ ባህ ይበልካ እግዚኣብሔር። እስዩ ዘሎኒ፣ እስዩ ዘለና እግዚኣብሔር። ዝወሃብ ከይንህበካ ንስኻ ትህብ እግዚኣብሔር። እንተፈቲኻዮ ባንተ እግዚኣብሔር፣ ዝወሃብ ከይንህበካ ንስኻ ትህብ። እስዩ ዘሎና። እግዚኣብሔር፣ ነገራት ከምቲ ይኹን ከምቲ ይኹን፣ ምስጋና ግን ኣለና እግዚኣብሔር ንዓኻ ዝኸውን። እንተፈቲኻዮ። እስኪ ባህ ዝበሎ ምስጋና የቕርብ ናብ እግዚኣብሔር። ኣሜን፣ ሃሌሉያ። ንስዩ ዘሎና ዝኸውን ንዓኻ። እስኪ ንእግዚኣብሔር ዕልልታን ጣቕዒትን ይግብኦ፣ ኣሕዋተይ። እሰይ እግዚኣብሔር፣ እሰይ እግዚኣብሔር። እግዚኣብሔር ይባርኽኩም። ዳኒ ሓወይ ናብዚ ክመጽእ እዩ። ኣብ ዘለኹሞ ኮፍ። ኢየሱስ ጎይታ እዩ። እግዚኣብሔር ይባረኽ። ከመይ ሓዲርኩም? ዝረኣኹኩም ማለት እዩ። መጀመርታ ግዜ ኢየሱስ ጎይታ እዩ። ኣሜን። ክብሪ ንኣምላኽ። ጽቡቕ ግዜ ናይ ኣምልኾ ጸኒሑና፣ መሊስና ቀጺልና ኣብዚ ክንቅጽል ኢና። እግዚኣብሔር ይመስገን። ኣብዚ መንፈስ እዚ እንደገና ንእቶ። ሃሌሉያ። እዛ ሒዘያ ዘለኹ ትንፋስ ናብ ወሃቢኣ እንተትምለስ፣ ምዉት ሬሳ እምበር ብስመይ ጽውዓኒ ኣይምተረኸበን ከም ሰብ ዝመጸኒ። ዝያዳ ዝያዳ እዛ ህይወት እዚኣ ግን ኣሎኒ ለውሃትካ፣ ለውሃትካዩ ብደሓን ዘምረኒ። ብሉጽ ኮይኑ ዝርከብ እቲ ናትካ ለውሃት ንነፍሰይ ተዓደላ ምሉእ በረኸት። ሃሌሉያ፣ ሃሌሉያ፣ ክብሪ ንስምካ። ሃሌሉያ፣ ሃሌሉያ፣ ክብሪ ንስምካ። ሃሌሉያ፣ ሃሌሉያ፣ ክብሪ ንስምካ። ሃሌሉያ፣ ሃሌሉያ፣ ክብሪ ንስምካ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኦ፣ ሃሌሉያ፣ ሃሌሉያ። ኣነ እንታይ ምኾንኩ ብዘይ ሓይልኻ፣ ክእለትካ፣ መንፈስካ? ዝበለጸ ምርጫ ኢየሱስ ኢኻ፣ ኢየሱስ ኢኻ። ምሳኻ እየ ዝመርጽ ዓቐብ ምድያብ፣ ምሳኻ እየ ዝመርጽ ቁልቁል ምውራድ፣ ምሳኻ እየ ዝመርጽ ኣብ ሃሩር ኣብ ዋዒ፣ ምሳኻ እየ ዝመርጽ ኣብ ሰሓይታ ኣብ ቁሪ፣ ምሳኻ እየ ዝመርጽ ኣብ ለሰ ብኽያት፣ ምሳኻ እየ ዝመርጽ ኣብ ለሰ ምስጋና። ሃሌሉያ፣ ሃሌሉያ፣ ክብሪ ንስም። ሃሌሉያ፣ ሃሌሉያ፣ ክብሪ ንስምካ። ሃሌሉያ። ንቋርፍ ዝብህግ ከንቱ ናብራ ምርጫይ ገይረ ንጥፍኣት መግደራ። ብሓሳብ እንተዝጋልብ ከምቲ ዝጀመረ ንውሉድ ወለደ እኳ ምጸለም ነይረ። ግናኸ፣ ግናኸ ካብ ኣብ ድንኳን ረሲኣን ምስ ብዙሕ ጣዕሚ ይበልጸኒ ይሕሸኒ ኢለ እቲ ናትካ ክብሪ። መቐረት ናይ ህይወት ትርጉም ናይ ምንባረይ ብኣኻ እዩ መውፅአይ። ሃሌሉያ፣ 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 ክብሪ ንስም። ሃሌሉያ፣ ሃሌሉያ፣ ኦ፣ ክብሪ ንስም። ሃሌሉያ፣ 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 ሃሌሉያ። ሃሌሉያ። ክብሪ ንስምካ። ኣነ እንታይ ምኾንኩ ብዘይ ሓይልኻ፣ ክእለትካ፣ መንፈስካ? ዝበለጸ ምርጫ ኢየሱስ ኢኻ፣ ኢየሱስ ኢኻ። ምሳኻ እየ ዝመርጽ ዓቐብ ምድያብ፣ ምሳኻ እየ ዝመርጽ ቁልቁል ምውራድ፣ ምሳኻ እየ ዝመርጽ ኣብ ሃሩር ኣብ ዋዒ፣ ምሳኻ እየ ዝመርጽ ኣብ ሰሓይታ ኣብ ቁሪ፣ ምሳኻ እየ ዝመርጽ ኣብ ለሰ ብኽያት፣ ምሳኻ እየ ዝመርጽ ኣብ ለሰ ምስጋና። ሃሌሉያ፣ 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 ክብሪ ስም። ሃሌሉያ፣ ሃሌሉያ። ኧረ እግዚኣብሔር ዓብዪ እዩ። ሃሌሉያ፣ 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 ኦ ሃሌሉያ፣ ክብሪ ንስም። ሃሌሉያ፣ ሃሌሉያ፣ ክብሪ ንስም። እናበኸየት ምስ መጸትካ፣ እናጸለየት ትመርሓ ኢኻ። ብዘይትዕንቀፈላ ዕረይቲ መገዲ ናብ ወሓዚ ማይ ትመርሓ ክሰቲ። ኢድካ ኸፊትካ ዘርጊሕካ ንህያው ዘበለ ብምሕረትካ ተጽግቦ ተዕግቦ ብበረኸትካ። ትባህሪኻዮ ፍሉይ ዝገብረካ በዚ ተመሲጠ ኣነ ግዛካ እኽብረካ። ሃሌሉያ። ሃሌሉያ፣ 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 ሃሌሉያ። ክብሪ ንስም። ሃሌሉያ፣ ሃሌሉያ። ክብሪ ንስም። ሃሌሉያ፣ ሃሌሉያ። ክብሪ ንስም። ሃሌሉያ፣ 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 ሃሌሉያ። ክብሪ ንስም። ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይ ዋልታይን ገይረዮ ኣለኹ። ገሊኣቶም ብፍራስ፣ ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ሓይለይን ዋልታይን ገይረዮ ኣለኹ። ብጽናዩ፣ ብጽናዩ ኣባኻ ምውካል ሓለፍ ኣለዎ ንስምካ ምውካል። ነዚ ተረዲኤ ናባኻ መጺኤ ተጸግዓኒ ትምክሕተይ። ብጽናዩ፣ ብጽናዩ ኣባኻ ምውካል ሓለፍ ኣለዎ ንስምካ ምውካል። ነዚ ተረዲኤ ኣባኻ መጺኤ ተጸግዓኒ ትምክሕተይ፣ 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 ኦሃ፣ ዓረባ ልበይ፣ ኣሜን፣ ኣሜን፣ የሱሰይ ኢኻ በይንኻ ኩሎ ናተይ። ሃሌሉያ። እግዚኣብሔር ትምክሕቱ ዝኾነ ከምዚ ይበል። ሃሌሉያ። ትምክሕተይ፣ ኣሜን፣ ኣሜን፣ ቀረባ ልበይ፣ የሱሰይ ኢኻ በይንኻ ዝብሎ ናተይ። ሰይ፣ የሱሰይ ኢኻ በይንኻ። ኦ የሱሰይ፣ የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ። የሱሰይ ኢኻ፣ የሱሰይ ኢኻ በይንኻ ዝብሎ ናተይ። ሃሌሉያ። ኦ ሃሌሉያ። ገሊኣቶም ብፍራስ ይእመኑ፣ ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ። ሃሌሉያ፣ ሃሌሉያ። ሓይለይን ዋልታይን ገይረዮ ኣለኹ። ገሊኣቶም፣ ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግና ንስምካ እግዚኣብሔር ዋልታይን ገይረዮ ኣለኹ። ብጽናዮ፣ ብጽናዮ ኣባኻ ምውካል ሓለፍ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ ተጸግዓኒ ትምክሕተይ። ብጽናዩ፣ ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ኦ ሃሌሉያ። ነዚ ተረዲኤ ናባኻ መጺኤ ተጸግዓኒ። ሰይ፣ ሰይ፣ ሰይ። ትምክሕተይ። ትምክሕተይ። ኣሜን፣ ኣሜን። ቀረባ ልበይ። እወ፣ እወ። የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ። የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ። የሱሰይ ኢኻ በይንኻ ዝብሎ ናተይ። ሃሌሉያ። የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ። የሱሰይ ኢኻ በይንኻ ዝብሎ ናተይ። ኣሜን፣ ኣሜን። የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ። የሱሰይ ኢኻ በይንኻ ዝብሎ ናተይ። ሃሌሉያ። በይንኻ ዝብሎ ናተይ። የሱሰይ ኢኻ። የሱሰይ ኢኻ በይንኻ ዝብሎ ናተይ። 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 የሱሰይ። የሱሰይ ኢኻ በይንኻ ዝብሎ ናተይ። ተመክሕሉ እግዚኣብሔር መመክሒ ኣምላኽ እዩ። እቲ ዝምካሕ ብእግዚኣብሔር ይመካሕ። ትምክሕተይ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ። ሃሌሉያ። የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። እስከ ኣእዳውኩም ኣልዒልኩም ትምክሕተይ ንስኻ ኢኻ። ሃሌሉያ። ኣብዚ ምድሪ እዚ ዝምክሓሉ ንስኻ ኢኻ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ኢየሱስ ጎይታ እዩ ይበል እዚ ጉባኤ። እንደገና ኢየሱስ ጎይታ እዩ ይበል እዚ ጉባኤ። ኣብ ህይወተይ ኢየሱስ ጎይታ እዩ ይበል። ኣብ ኩነታተይ ኢየሱስ ጎይታ እዩ ይበል። ሃሌሉያ፣ ኢየሱስ ጎይታ እዩ። ሃሌሉያ። እስከ ብጣቕዒትናን ብዕልልታናን ንእግዚኣብሔር ንኣምላኽና። ሃሌሉያ። ደስ ይበልኩም ብእግዚኣብሔር። ልበይ ብእግዚኣብሔር ይሕጎስ ኣሎ። ቀርነይ ብኣምላኸይ ክብሪ ኣሎ። ብሓያል ምድሓኑ ተሓጒሰ። ሃሌሉያ። ድምፅኹም ኣስምዑ። እዚ መዝሙር ንስኹም ኢኹም ትዝምርዎ። ልበይ ብእግዚኣብሔር ይሕጎስ ኣሎ። ቀርነይ ብኣምላኸይ ክብሪ ኣሎ። ብሓያል ምድሓኑ ተሓጒሰ። ሃሌሉያ፣ ሃሌሉያ። ሃሌሉያ። ቅባት ካብቲ ቅዱስ ዝተገልጸ ወይ መሊኡ የንበበ። ናይቲ ክፉ ዘመን ሳመጽኡ እግዚኣብሔር ቅባትዩ። ቅባት ካብቲ ቅዱስ ዝተገልጸ ጽወይ መሊኡ የንበበ። ናይቲ ክፉ ዘመን ሳመጽኡ እግዚኣብሔር ቅባትዩ። ሃሌሉያ። ራእያት ናይ ልበይ ኣስፋሕፊሑ፣ ፈውስን ምንጋፍን ተረኺቦም፣ እተረስዐ መንነተይ በረኽቲ ረጊጹ ኩሉ ኣብ ዝሪኦ። ሃሌሉያ፣ ሃሌሉያ። ጣቕዒትኩምን ዕልልታኹምን ንእግዚኣብሔር። ሃሌሉያ፣ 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 ሃሌሉያ። ልበይ ብእግዚኣብሔር ይሕጐስ ኣሎ። እስከ ዘምሩ፣ ዘምሩ። ኣምላኸይ ክብሪ ይበሃል ኣሎ። ሃሌሉያ። ተሓጒሰ። ሰይ፣ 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 ሰይ። እስከ ሽብሸባኹም፣ ሽብሸባኹም። ልበይ፣ ልበይ፣ ልበይ ብእግዚኣብሔር ይሕጐስ ኣሎ። ሰይ፣ ሰይ፣ ሰይ። ክብሪ ይበሃል ኣሎ። ኣሜን፣ ኣሜን። ኣሜን፣ ኣሜን። ተሓጒሰ ነዚ ዓቢ ስሙ ክዝምር እየ። ሃሌሉያ። ብጣቕዒትኩምን ዕልልታኹምን ንእግዚኣብሔር። ሃሌሉያ። ሃሌሉያ። እተረስዐ፣ እተረስዐ እግዚኣብሔር ዝክር። ተረስዐ፣ እተረስዐ እግዚኣብሔር ይዝክር እዩ። እተሓድገ፣ እተሓድገ፣ እተሓድገ እግዚኣብሔር ይዝክር እዩ። እተሓድገ፣ እተሓድገ እግዚኣብሔር ይዝክር እዩ። እተወንዘፈ፣ እተወንዘፈ፣ እተወንዘፈ እግዚኣብሔር ይዝክር እዩ። ተወንዘፈ፣ ተወንዘፈ፣ ተወንዘፈ እግዚኣብሔር ይዝክር እዩ። ዋላ ዘመኑ ይንዋሕ፣ ሓይሉን ብልሑን ይወዳእ፣ እግዚኣብሔር ይኽእል። ቁማት ማህፀን ሳራ ኣርስቲ ኣይኮነን፣ ይስሐቅ ክውለድ ብልደት እውን ሓጎስ ክኸውን እግዚኣብሔር ይኽእለሉ። ካብቲ ምዉት ህይወት ምውፃእ ባህሪኡ። ሃሌሉያ፣ ሃሌሉያ። ልበይ እግዚኣብሔር ይሕጎስ ኣሎ። ቀርነይ ብኣምላኸይ ክብሪ ይበልዓቱ። ብሓያል ምድሓኑ ሃሌሉያ፣ ሃሌሉያ። ተሓጒሰ። ኣመስግንዎ ንእግዚኣብሔር። ስሙ ክዝምር። ዋላ ዘመኑ፣ ዋላ ዘመኑ ይንዋሕ፣ ሓይሉን ብልሑን ይወዳእ፣ እግዚኣብሔር ተፈትዩ ግን ቁማት ማህፀን ሳራ ኣርስቲ ኣይኮነን፣ ይስሐቅ ክውለድ ብልደት እውን ሓጎስ ክኸውን እግዚኣብሔር ይኽእለሉ። ካብቲ ምዉት ህይወት ምውፃእ ባህሪኡ። ሃሌሉያ። ኣመስግንዎ ንእግዚኣብሔር፣ ዝኽእል ኣምላኽ እዩ። እወ ይኽእል እዩ፣ ሎሚ እውን ንሱ ህያው እዩ። ሃሌሉያ። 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 ኣምላኽ ካበይ ኣሎ ኢሎም ዝኸበቡ፣ ኣቦ ከም ዘይብለይ ነፍሰይ ዝኸዓቡ፣ ኢዱ ረዲኣትኒ ነፍሰይ ምስ ከበረት፣ ርእየዮም ጸላእተይ ክኽደኑ ሕፍረት፣ ርእየዮም ጸላእተይ ክኽደኑ ሕፍረት። ኣምላኽ ካበይ ኣሎ? ኣምላኽ ካበይ ኣሎ ኢሎም ዙርያይ ዝኸበቡ፣ ኣቦ ከም ዘይብለይ ነፍሰይ ዝኸዓቡ፣ ኢዱ ረዲኣትኒ ነፍሰይ ምስ ከበረት፣ ርእየዮም ጸላእተይ ክኽደኑ ሕፍረት፣ ርእየዮም ጸላእተይ ክኽደኑ ሕፍረት። እግዚኣብሔር ሓይለይ፣ እግዚኣብሔር ሓይለይ፣ ጣቕዒትኩምን ዕልልታኹምን መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ፣ እግዚኣብሔር ሓይለይ መዝሙረይ እዩ። ሃሌሉያ። መዝሙረይ እዩ። ሃሌሉያ። መዝሙረይ እዩ። ኣሜን፣ ኣሜን። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ፣ እግዚኣብሔር ሓይለይ ሰይ፣ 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 መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። ኣሜን፣ ኣሜን፣ ኣሜን። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እስከ ከምዚ ንበል። ሃሌሉያ፣ ሃሌሉያ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ሓድሽ ሰብ፣ ሓድሽ ሰብ ገይሩኒ የሱሰይ፣ ኣሜን፣ ታሪኸይ ለዊጥዎ። ሓድሽ ሰብ፣ ሓድሽ ሰብ፣ ሓድሽ ሰብ፣ ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ሃሌሉያ። ዝምረሉ፣ ዝምረሉ፣ እዝምረሉ፣ እዝምረሉ፣ እዝምረሉ ንመላ ዘመን። ዝምረሉ፣ እዝምረሉ፣ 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 እዝምረሉ። ታሪኹ ዝለወጠ ሰብ። መላ ዘመን። ዝምረሉ፣ እዝምረሉ፣ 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 እዝምረሉ ንመላ ዘመነይ። እዝምረሉ፣ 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 ኣሜን፣ ኣሜን። እዝምረሉ፣ እዝምረሉ። ሰይ፣ ሰይ፣ ሰይ። መላ ዘመነይ። ተሰማሚዑኒ፣ ተሰማሚዑኒ ሰረገላ ናቱ፣ ሰረገላ የሱስ፣ ሰረገላ ናቱ። ተሰማሚዑ፣ ተሰማሚዑኒ ሰረገላ የሱስ፣ ሃሌሉያ። ሰረገላ የሱስ፣ ሰረገላ የሱስ። ተሰማሚዑኒ፣ ተሰማሚዑኒ ሰረገላ የሱስ፣ ሰረገላ የሱስ። ኣሜን፣ ኣሜን፣ ኣሜን። ሰረገላ ሓድሽ ሰብ፣ ሓድሽ ሰብ፣ ሓድሽ ሰብ ገይሩኒ የሱሰይ፣ ታሪኸይ ኣሜን፣ ኣሜን። ለዊጥዎ። ሓድሽ ሰብ፣ ሓድሽ ሰብ፣ ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። እዝምረሉ፣ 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 ይዘመረሉ እግዚኣብሔር እዚ። እዝምረሉ፣ መላ ዘመነይ እዝምረሉ፣ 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 እዝምረሉ። ሃሌሉያ። መላ ዘመነይ። ጣቕዒትኩምን ዕልልታኹምን። ስም ኣምላኽ ይባረኽ። ሰይ ብእግዚኣብሔር ዝተሓጎሰ እንደገና። ሃሌሉያ። ስሙ ይባረኽ ኢየሱስ። ስሙ ይባረኽ ኢየሱስ። ስሙ ይባረኽ። ኩላህና ኣብ ጸሎት መንፈስ ኮይና ንቓል እግዚኣብሔር ንጸበዮ። ሃሌሉያ፣ ሃሌሉያ፣ ሃሌሉያ። ምስትውዓል ጥበብ ዝህበኒ። ዎ እግዚኣብሔር የፍቅረካ እየ መግበኒ። ቃልካ ይዛረብ ምስትውዓል ጥበብ ዝህበኒ። ዎ እግዚኣብሔር የፍቅረካ እየ መግበኒ። ቃልካ ይዛረብ ምስትውዓል ጥበብ ዝህበኒ። ዎ እግዚኣብሔር የፍቅረካ እየ መግበኒ። ሃሌሉያ፣ ሃሌሉያ፣ ሃሌሉያ። ንእግዚኣብሔር መሊስና ከነግዝኦ ኢና። ምኽንያቱ እቲ ንቓል ኣምላኽ ንሰምዓሉ ሰማያት ክፍት ዝበለ ይኹን። ኣሜን። ሊድያ ድማ ነቲ ቃል እቲ ክትሰምዖ እንከላ፣ ጽን ክትብሎ ከላ፣ እግዚኣብሔር ልባ ከም ዝኸፈተላ። ኣቦ፣ ሎማዓንቲ ንሓደ ሰብ ተዛሪብካ ክትመልሶ ይጽሊ ኣለኹ። ናይ ሓደ ሰብ መገዲ ክትልውጦ ይጽሊ ኣለኹ። ኣብ ብዙሕ ጻዕርን ድኻምን ዘላ ነፍሲ ከተተንስኣ ይጽሊ ኣለኹ። ከመይ ኢለ እየ ካብዚ ህይወት ዝወጽእ ትብል ዘላ ነፍሲ ክትበጽሓ ይጽሊ ኣለኹ። ምትንካፍ ክኸውን ይጽሊ ኣለኹ። ምድህሳስካ ክኸውን ይጽሊ ኣለኹ። ምብጻሕካ ክኸውን ይጽሊ ኣለኹ። ምንቕቓሕካ ክኸውን ይጽሊ ኣለኹ ብህይወት ሰብ። ሃሌሉያ። ኣይደልን በጺሕካ ምምላስ፣ ኣይደልን በጺሕካ ምምላስ፣ ኣይደልን በጺሕካ ምምላስ፣ ኣይደልን በጺሕካ ምምላስ። መንፈስ ቅዱስ ህይወተይ ሓድስ፣ መንፈስ ቅዱስ ህይወተይ ሓድስ፣ መንፈስ ቅዱስ ህይወተይ ሓድስ፣ መንፈስ ቅዱስ ህይወተይ ሓድስ። ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጠይ። ዓለም ትፍለጥ ናትካ ምዃነይ፣ ኣብርሃኒ ይድመቕ። ኣቦዬ፣ በዛ መዓልቲ እዚኣ እጽሊ ኣለኹ። የእጋር ብዙሓት ናብቲ ንስኻ ዝርኤኻለን ክብሪ ክንቐንዓ፣ የእጋር ብዙሓት ክፍትሓ ይጽሊ ኣለኹ። ሃሌሉያ። ካብ ዘይምእዛዝ ናብ ምእዛዝ ነፍሳት ክትመልሰን ይጽሊ ኣለኹ። እግዚኣብሔር፣ ካብ ዘይምእዛዝ ናብ ምእዛዝ ክትመልሰን ይጽሊ ኣለኹ። ናይ ነፍሲ ወከፍ ህይወት ክትበጽሖ ክትድህስሶ ይጽሊ ኣለኹ። ተንተሪፈን ዘለዋ ዘመን ህይወትና ንኽብርኻ እግዚኣብሔር ክትጥቀመለን ይጽሊ ኣለኹ። ተንክፈና እግዚኣብሔር። ሎሚ ክትማርኽ ይጽሊ ኣለኹ። ሎሚ ክትማርኽ ይጽሊ ኣለኹ። ሎሚ ክትማርኽ እጽሊ ኣለኹ እግዚኣብሔር። ተዛረበኒ በልዎ ንእግዚኣብሔር። ተዛረበኒ፣ ተዛረበኒ፣ ተዛረበኒ እግዚኣብሔር። ተዛረበኒ ክሰምዓካ፣ ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ። ንኹሉ ንዓኻ ነግዝኦ ኣለና። ሰማያትና ንስኻ ተንክፎ እግዚኣብሔር። ኩሉ ነገር ኣብ ትሕቲ ድኳ እግርኻ ዝሰገደ ይኹን። ምግዛእ ንቓልካ፣ ምፍራህና ቃልካ፣ ምግዛእ ንቓልካ፣ ምፍራህና ንቓልካ ይኹን። ንሕና ብሰሪ ጸልማት ግብርና ብስርዓት ክንዛረብ ኣይንኽእልን ኢና እሞ፣ ንዕኡ እንብሎ ንስኻ መሃረና ተጻሒፉ ስለ ዝኾነ፣ መሃረና እግዚኣብሔር ኣምላኽና። መሃረና እግዚኣብሔር ኣምላኽና። ነእዛንና ከም ናይ ተማሃራይ ነንቅሓሉ ሰዓት ይኹን። ብናይ ተማሃራይ መንፈስ ነዚ ቃልካ ክንሰምዖ ደግፈና እግዚኣብሔር። ማፖዳ ሃላማ ዢዳ ባሃ ራማቶ ሴካ ሃቦ ራንዳ ላማ ሺያራ ባሃ። ስምካ ንባርኾ ኣለና እግዚኣብሔር። ኣብ ልቢ ነፍሲ ወከፍ በሲዑ ዝኣቱ ቃልካ ካብ ክልተ ዝኣፉ ሰይፊ ዝበልሕ፣ ንውሽጢ ነንጉዕ ንምፍልላይ እግዚኣብሔር፣ ንምሕላን ሓሳባት ዝትንክፍ ቃልካ እግዚኣብሔር ኣምላኽ ኣብ ነፍሲ ወከፍና ክመጽእ እጽሊ ኣለኹ። ተመስገን ኣቦ፣ ተመስገን። ናይ ቃልካ ስልጣን እግዚኣብሔር ህያው ስለ ዝኾነ፣ ኣብ ልዕሊ ነፍሲ ወከፍ ዘለዉ ቁጻራት እግዚኣብሔር ስለ ትፈትሖም መልሲ ትህብ ስለ ዝኾንካ። ሃሌሉያ። ተንክፍ፣ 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 ተንክፍ እግዚኣብሔር ብቓልካ። ስምካ ይባረኽ። ኣብዚ ተሪፉ ዘሎ ዘመን ህይወትኩም ከመይ ክትነብሩ ትደልዩ? ሎማዓንቲ ንእግዚኣብሔር እህበካ ኣለኹ ዘመነይ በልዎ። ዘመነይ ተንክፍ፣ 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 ተንክፍ እግዚኣብሔር። ተንክፍ። ከመይ ከም ዝመጽኹም ኣይፈልጥን፣ እንታይ ከም ዝሓለፍኩም ኣይፈልጥን። እግዚኣብሔር ግን ሎማዓንቲ ዳግም ዕድል ይህብ ኣሎ። ዳግም ዕድል ይህብ ኣሎ እግዚኣብሔር። ዳግም ዕድል ይህብ ኣሎ። ዝኸሰኩም ኣይክህሉን እዩ። ዝኹንነኩም ኣይክህልን እዩ። እግዚኣብሔር ዳግም ዕድል ይህበኩም። ሃሌሉያ፣ ሃሌሉያ። ስምካ መሊሰ ደጋጊመ ይባርኾ። ሰማያትና ብኣኻ ዝተታሕዘ ስለ ዝኾነ የመስግነካ። ምኽሪ ጸልማት ስለ ዝፈረሰ የመስግነካ። ቃልካ እናሰማዕናዮ ከለና ፈውሲ ስለ ዝኣቱ የመስግነካ ኣለኹ። ካብ ጽፍሪ እግርና ክሳዕ ጸጉሪ ርእስና እግዚኣብሔር ስጋና ስለ ዝፍወስ፣ ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ እናገፎም ጽሑፍ ስለ ዝኾነ፣ ኣብ መንፈስና ከኣ ሓርነት ስለ ትገብር የመስግነካ። ኩሉ ክብሪ ንዓኻ ይኹን ብጎይታ ብኢየሱስ ክርስቶስ ሕያው ስም፣ ኣሜን። ሃሌሉያ። ስሙ ይባረኽ ኢየሱስ። ኣሜን። ስም ኣምላኽና ብሩኽ እዩ። ዋው፣ ንኣምላኽ ክብሪ ይኹኖ። ሕጉሳት ኢና ኣይኮነን? በቃ ኣነ ውሽጠይ ብዙሕ ሓርነት ኣሎ። ከማይ ዲኹም? ናይ እግዚኣብሔር ሰማያት ክፍት ክብል ከሎ ኣምላኻዊ ሓርነት እዩ እቲ ልዕሊ ኩሉ መረዳእታ ዝኾነና። ሰላም ይህበና፣ ዕረፍቲ ይህበና፣ ፍትሕ የብለና። ስሙ ይባረኽ። ክብሪ ንኣምላኽ። ትማሊ ዝጀመርናዮ ኢና እንቅጽል። ትማሊ ምናልባት ብራእይ ምንባር ዝብል ብዛዕባ ራእይ ተዛሪብና ነርና። ሎማዓንቲ ድማ መቐጸልቱ ኢና ክንርኢ። እቶም ትማሊ ዝነበርኩም ወይስ ዘይነበርኩም ክሳብ ክንደይ ነቲ መልእኽቲ ሒዝኩሞ ትኾኑ፣ ንሱ መበገሲና እዩ። ኣሜን። ኣነ ብዙሕ ዝፈርሆ እንታይ ይመስለኩም? እግዚኣብሔር ደጋጊሙ ይዛረበና እዩ። ኣብ ዘመን ህይወትና ዝሰማዕናዮም ቃል ሓቅታት ብምልኦም ደጋጊምና ብምስማዕ፣ ደጋጊምና ብምስማዕ፣ እግዚኣብሔር ከኣ ደጋጊሙ እዩ ዝዛረብ። እቲ ዝሰማዕናዮ ቃል ሓቂ ድማ እዩ ኣብ ህይወት ብርቱዓት ዝገብረና። ኣሜን። ቃል እግዚኣብሔር ዘሕዊ ቃል። ስለዚ ብዛዕባ ሓደ መዓልቲ ብዛዕባ ገለ ዘይኮንኩስ፣ ኣብ ኩል ግዜ ኣብ ህይወትና ነቲ ቃል ኣምላኽ እነስተንትኖ ክንከውን ኣምላኽ ይደልየና እዩ። ንእያሱ ንሱ እዩ ተባሂሉ ኣይኮነን። ነዚ ቃል እዚ እንታይ ግበሮ? መዓልትን ለይትን ኣስተንትኖ እምበር ነዚ መጽሓፍ ሕጊ እዚ ካብ ቦርሳኻ፣ ንገሩኒ፣ ካብ ገዛኻ፣ ካብ መኪናኻ ካብ ኣፍካ ኣይትፍለዮ ኢሉ። ካብ ኣፍካ ኣይትፍለዮ። ኩሉ ግዜ ቃል እግዚኣብሔር ኣብ ኣፍካ ይኹን። እዚ ማለት እንታይ ይመስለኩም? ክትዛረብ ከለኻ ቃሉ ተዛረብ። ስለምንታይ እዮም ዋዛ ዘይከውን ነገር ኣብ ኣፎም ዝመጽእ ሰባት ተልኩም? ናይ ቃል ኣምላኽ ዋሕዲ እዩ። ጥሜት ስለ ዘሎ ኣብቲ ውሽጢ እንታይ እሞ ደይ ድመለ እዩ ከዓ ሰብ ዝዛረብ እሞ ቃሉ ኣብ ኣፍና ይኹን። ኣሜን። ንሓድሕድና ቃል ኣምላኽ እንታይ ይግበረና? እናተዘራረብና ከለና ነቲ ናይ እግዚኣብሔር ቃል መመሊስና ንዛረቦ። ኣሜን። ክብሪ ንኣምላኽ ይኹን። ትማሊ ብዛዕባ ራእይ ኣብ ዝተዛረብናሉ ነቲ ብዛዕባ ኣርሒቕካ ምርኣይ ኣብ ዘመን ህይወትካ ተሰዊሩ ዝነበረ እናተገለጸ ሕልምታትካ እቲ መለኮታዊ ዝኾነ ኣምላኽ ኣብ ውሽጥኻ ዝቐመጦ ጥንሲ ክኸውን ዘለዎ ናይ ርሑቕ ራእይ ወይ ዘይተለምደ ዘይተጨበጠ ግናኸ ብመገዲ መለኮት ዝርአ ናይ መጻኢ ስእልኻ ምፍላጥ ኣብ ዝብል፣ እግዚኣብሔር ብዛዕባ ራእይ ተዛሪቡና ነይሩ ማለት እዩ። ሎማዓንቲ ከዓ ካዊና ክንቅጽል። ዝገርመኩም እንተ ደኣ እቲ መንፈሳዊ ራእይካ ፈሊጥካዮ ካብቶም ኣብ ምድሪ ዘለዉ ዓለም እያ ብኣና ትቐንእ እምበር ንሕና ንዓለም ኣይንቐንእን ኢና። እዚ ዘመን ክሪኦ ከለኹ ግን ዓለም ብጣዕሚ እያ ተቕንኣና። ከም ኣተሓሕዛኻ እዩ ከዓ እሱ። እንድሕር ደኣ ዓለም ጽቡቕ ጌራ ነቲ ዘሎ ኣብ ኢዳ ሒዛ ኣጸቢቓ ኣርያትና እሞ ንሕና ናብኣ ንምለስ ኮይና፣ ከምኡ ኢሉ መዝሙር 73 ብዙሓት ከዓ ናብኡ ይምለሱ ይብል። ብዙሓት እዮም ዝምለሱ እሞ ናይ እግዚኣብሔር ራእይ ክህልወና የዒንትና በቲ ኣምላኽ ዝሪኦ ምትንካፍ እንድሕር ተተንኪፉ ህይወት ጥዑም እዩ ኣሕዋተይ። ኣሜን። ህይወት ጥዑም እዩ። ስለዚ ሓደ ግዜ ትዝክሩ እንተኾንኩም ኤርምያስ 33:3 እታ ናይ እግዚኣብሔር ቴሌፎን ተባሂላ ትፍለጥ ንኤርምያስ ከምዚ ኢልዎ ነይሩ፣ ኣብ ዝኾነ ናይ ህይወት ኩነታት ምህላውካ ኣገዳሲ ይኮነን። እቲ ገዳሲ የዒንትኻ ክኽፈት እዩ፣ ራእይካ ክትፈልጥ እዩ ኢልዎ። ስለዚ ጸዋዓኒ እሞ ተኽገብረካ እየ፣ ክመልሰልካ እየ፣ ዘይትፈልጦ ዓብዪ ስውር ነገር ከዓ ተኽገብረካ እየ ኢሎ ክነግረካ እየ ወይ ድማ ከርእየካ እየ። እታ ቃል ልክዕ እቲ ቃል ክነግረካ እየ ማለት ከርእየካ እየ፣ ዓይንኻ ክርኢ እዩ ኢልዎ። ኣይገርመኩምን? ኣብ ጉድጓድ ዝተቐበረ ሰብኣይሲ ነቶም ኣብ ልዕሊ ምድሪ ዘለዉ ዝበልጾም የዒንቲ ኣለዎ ማለት እዩ። ኣይገርምን? ኣብ ጉድጓድ ዘሎ ሰብኣይ እኮ እየ ዝብል ዘለኹ። ነቶም ኣብ ልዕሊ ምድሪ ዘለዉ ሰባት ዝቕድሞም የዒንቲ ኣለዎ። ንሱስ ኣብ ታሕቲ ኮይኑስ ነቶም ኣብ ላዕሊ ዘለዉስ ናይ ኣምላኽ ነገር ይነግሮም። ብዛዕባ እቲ ክመጽእ ዘለዎ ዘይተራእየን ዘይጭበጥን ናይ ቅድሚት ስእልታቶም ሲ ይገልጸሎም ማለት እዩ። እግዚኣብሔር የዒንትና ይኽፈቶ ኣሕዋተይ። እዚ ኣብዚ ቀዳማይ መዓልቲ እግዚኣብሔር ዝተዛረበና ናይ ራእይ ሰብ ክንከውን እንሪ፣ ኣብዚ ምድሪ እዚ ዝመጸናሉ ዕላማ ክንፈልጥ፣ ናይ ብዙሓት ናይ ምጉያይ ምኽንያት ክንከውን። ኣሜን። እቲ ነቲ ራእይና ዘንብቦ ሰብ መታን ክፈጥን ናይ ራእይ ሰብ ንኹን ኢልና እግዚኣብሔር ተዛሪቡና። እዚ ከዓ ንውልቃዊ ጥራይ ዘይኮነስ ንሃገራዊ ስነ ምግባር ናይ መንፈስ ውድቀት ምኽንያታት ካብ ዝኾነ ሓደ እቲ ናይ ራእይ ጉዳይ እንድሕር ተመሊሱ ሽዑኡ ናይ እግዚኣብሔር ቃል ምሕላው ስለ ዝኸውን እቶም ራእይ ዘይብሎም ህዝቢ እንታይ ይኾኑ ኢልዎም ኣሎ? ስዲኦም ዝኸዱ፣ እቲ ሕጊ እግዚኣብሔር ዝሕሉ ግን ብፁዕ እዩ ኢሉ ኣሎ ማለት እዩ። ሎማዓንቲ ድማ ናብቲ ብራእይ ምንባር ኢልና፣ ሎማዓንቲ ከዓ ብእምነት ምንባር። ቤት እግዚኣብሔር ኣብዚ ዘመን እዚ ብእምነት ምንባር፣ ናይ እምነት ዘረባ፣ ናይ እምነት ቃል፣ ናይ እምነት መልእኽቲ ክመጽእ ከሎ ሰባት ብፍርሃት ክሕዝዎ ወይ ድማ ክስንብዱ ዝገብሮም። ንምንታይ ከም ዝኾነ ክነግረኩም እየ። ሰይጣን ኣቐዲሙ ነተን መሰረታውያን ዝኾነ ኣብ ክርስትና ዘለዋ ዓንድታት ብገለ ሃሪምወን እዩ። ብገለ ሃሪምወን እዩ። እቲ ኣብ ዘመነይ ዝረኢኽዎ እሞ ዘሰንብደኒ ነገር ከዓ እንታይ ከም ዝኾነ ክነግረኩም፣ ቅድሚ ብርሃን ወይ ድማ ቅድሚ ደቂ ኣምላኽ ጸልማት ነቲ ኩነታት ኣቐዲሙ የለልዮ ምዃኑ እዩ። ትዝክሩ ሙሴ ናብ ዓለም ቅድሚ ምምፅኡ፣ ቅድሚ ምውላዱ ሞት ከም ዝተኣወጀሉ ትዝክሩ? ኣይገርመኩምን? ሰብ እኮ ምስ መጸ ናብ ዓለም እዩ ሞት ዝእወጀሉ፣ ግን ጸልማት ግን ብርሃን ዝኾነ፣ መራሒ ዝኾነ፣ ሓደ ኣገዳሲ ሰብ ከም ዝመጽእ ዘሎ ስለ ዝፈለጠስ ንሙሴ ቅድሚ ምምፅኡ ሲ ሞት ተኣውጅዎ ብለና። ኣነ ይገርመኒ ማለት እዩ። ብድሕሪኡ ግን እቲ ኣብ ምድሪ ዝመጸ እሞ ኣምላኻዊ ሓሳብ ዘለዎ ሰብኣይ ግን እቶም ደቂ ዓዱ ከመርርዎ ከለዉ ትርእዩ። ኣብ ዘመን ህይወቱ ከም ሙሴ ገይሩ ዘደንግጽ ባርያ ኣምላኽ የልቦን። ብብዙሕ ዋጋ ዝኸፈለ ነገር ግን መወዳእትኡ ዝተሰባበረ ሰብ። ብዛዕባ ህዝቡ ክዛረብ ከሎ ነዚ ህዝብስ ኣነ ዶ ጠኒሰዮ፣ ኣነ ዶ ወሊደዮ እየ? ቅተለኒ፣ ነዚ ህዝብስ እንታይ ኢኸ፣ ካበይ ኢኸ ከምጽኣሉ? ንእግዚኣብሔር ኢድ ዝፈልጥ ዝነበረ ሰብኣይ እቲ ኣብ ውሽጡ ዝነበረ ጸጋ ግን ናብ ብዙሓት ክምቀል ከሎ ናብ ክልተ፣ ናብ ሰለስተ ዘይኮነ፣ ናብ ሸውዓተ፣ ናብ 10 ዘይኮነ፣ ናብ 70 ሰብኣይ ጸግኡ ዝተመቕለ ሰብኣይ፣ መጋረጃ ሒዙ ዝተረፈ ሰብኣይ። እሞ ኣሕዋተይ፣ ኣንባቆም እቲ መጀመርያ ዝነገረና እንታይ እዩ? ጾር እግዚኣብሔር፣ ራእይ እግዚኣብሔር ዘለዎ ከም ዝኾነ እሞ ኣነ ንስኻትኩምን ድማ ጾር ዝህልወና ክኸውን። ክንደየኖት ኢና ካብ ማእከልና ኣብ ህዝብና ዘሎ ጾር ስቕ ኢሉ እንዳወሰኸ ዝኸይድ ዘሎ? ኣብታ እግዚኣብሔር ዝሃበና ምድሪ ዘሎ ጾር እናወሰኸ ዝኸይድ ዘሎ ክንደየኖት ኢና? ወይስ ከም ዮናስ ኣብ ዝኾነት መርከብ ደይብና ኢና ሓሊፍና ዘለና? ብጣዕሚ ከነጥንቀቕ ይግባእ። ምክንያቱ እዚ ዘመን እዚ ናተይን ናታትኩምን ዘመን እዩ። ኣምላኽ እንድሕር ክሓትት ኮይኑ ሎሚ ጳውሎስ የለ፣ ሎሚ ጴጥሮስ የለ፣ ናይዚ ዘመን እዚ ሰባት ኣገልገልቲ ንሕና ስለ ዝኾንና እግዚኣብሔር ይሓተና እዩ። ኣብቲ ኣብ ምድርናን ኣብ ህዝብናን ዝኸውን ዘሎ ኩነታት እንታይ ዓይነት ለውጢ ክመጽእ፣ እዚ ጾር እዚ ኣብ ውሽጥና ከመይ ይብርትዕን ይደክምን፣ ከመይ ይሕይልን ይፈኩስን ከም ዘሎ ኣነ ንስኻትኩምን ኢና ክንሕተት ዘሎና። ኣንባቆም ግና እዚ ጾር እዚ ከም ዝነበሮ ሽዑ ሓንቲ ቃል ተዛሪቡ ኣሎ። እሱ ኸዓ እንታይ ኢሉ ይብል? ከእዊ እየ ማለት ሓደ ነቲ ኣውያቱ ምኽንያት ዝኾነ ዝርእዮ ዓመፃ፣ ሞት፣ ቅትለት፣ ጎነፅ፣ ረፅሚ፣ መጥቃዕቲ፣ ነውፂ፣ ቃንዛ፣ ምዝራፍ፣ ባእሲ፣ ክርክር፣ ማእሰርቲ፣ ጸበባ፣ ነዚ ኩሉ ይዛረበሉ ማለት እዩ። እሞ ሕጊ እንታይ ገይሩ ኢሉ ሽዑ? ደኸመ፣ ፍትሒ ኸዓ ከቶ ኣይወፀን እዩ ማለት እዩ። ስላክ ገይሩ ማለት እዩ። ፓራላይዝ ኮይኑ ሕጊ ጠፊኡ ኢሉ፣ ዘሊቑ፣ ዝሒሉ፣ ዛሕቲሉ ኢሉ ማለት እዩ። ዝገርም ከዓ እቶም ኣብ ምድሪ ፍርዲ ከምፅኡ ዝነበሮም ፈራዶ ድማ ቦትኦም ሓዲጎም ነቲ ናይ ኣምላኽ ፍርዲ ከቕንንዎ ተራእዮም ማለት እዩ። እዚ ዝብለኩም ዘለኹ ርሑቕ ኣይኮነን፣ ብዛዕባና ኢና ንዛረብ ዘለና። ፍትሒ ተጓዕፂፃ፣ ፍርዲ ኣምላኽ፣ ፍትሒ ኣምላኽ ከበላሽው ምስ ጀመሩ ፍትሒ ተጓዕፂፃ። ኣብዚ ምድሪ ክትነብሩ ከለኹም እቲ ሓደ ውሑስ ዝገብረኩም ዘሎ ፍትሒ እዩ። ምናልባት ሙሉእ ብሙሉእ ምድሪ ፍትሒ ክትህብ ከም ዘይትኽእል እፈልጥ ኣለኹ፣ ግን ዝሓሸ ናይ ፍትሒ ቦታ እንተወሓደ ተዛሪብካ ዝሰምዓካ፣ ኡይ ኢልካ ዝሰምዓካ። ነገር ግን ኣብዚ ከምዚ ዝመሰለ ዘመን ግና ፍትሒ ተጓዕፂፃ ነይራ ይብል። ስለዚ ኣብቲ ጽኑዕ መሐለውየይ ወይ ድማ ኣብ ግንበይ ክቐውም እየ። እዚ ምናልባት ሓደ ዝኾነ ድፋዕ ክሰርሕ ማለት ዘይኮነስ ሓሳባዊ ነገር እዩ ዝዛረብ ነይሩ። ንሱ ሓደ ንውሳኔ ዝገልጽ እዩ ነይሩ። ውሳኔ፣ ምኽንያቱ ሕጂ እውስን ኣለኹ፣ ኣብዚ ስፍራ እዚ ክርከብ ኣሎኒ። ክንደየኖት ንኸውን ናይ ጸሎት መሰዊእና ዝተበላሸወ? ዝኾነ እግዚኣብሔር ምንቕቓሕ ክገብር ንደሊ፣ ነገር ግን ኣምላኽ ገጹ ዘይንደሊ፣ ኣምላኽ ዘይንደልዮ። ዝገርመኩም፣ ገጽ እግዚኣብሔር ዘይብሉ ኣገልግሎት ይልመድ እዩ ኣሕዋተይ፣ ይልመድ እዩ። ኣምላኽ ዘይብሉ መዝሙር ይልመድ እዩ። ኣምላኽ ዘይብሉ ሽምግልና ይልመድ እዩ። ስቕ ኢልካ ትዛረብ እሞ እግዚኣብሔር ብዘረባኻ ዝሰርሐ ይመስለካ። ምስ ኣምላኽ ወላ ሓንቲ ርክብ የብልካን፣ ነገር ግን ብዘረባኻ ግና ትገዝእ። ጠጠው ከነብል ይግባኣና። ሎሚ ይመኽረኩም ኣለኹ። እግዚኣብሔር ዘይብሉ ኩሉ ግዜ ዕንወት ጥራይ ዘምጽእ። ጽቡቕ ዘረባ ተዛሪብና ንሰብ ከነዕርዮ ኣይንኽእልን ኢና። ናይ እግዚኣብሔር ሓሳብ ክምላእ እንተኾይኑ ደለይቲ ገጽ እግዚኣብሔር ኢና ክንከውን ዘለና። ስለዚ ውሳኔ እዩ ዝገልጽ ማለት እዩ። ናብ መሐለውየይ ክቐውም፣ ናብቲ ጽኑዕ ግንበይ ከዓ ደው ክብል እየ ኣሎኒ፣ ክትዕ ኣሎኒ። ነዚ ክትዐይ እዚ ሒዘ ይመጽእ ኣለኹ። ምኽንያቱ ኣምላኽ ዝሓስበልና ዘሎ ሓሳብ ስለ ዝፈልጦ። ኣሜን። መፈጸምታ ዘለዎ፣ ተስፋ ዘለዎ፣ ናይ ሓሳብ፣ ናይ ድሓን ሓሳብ እምበር ናይ ክፉእ ስለ ዘይኮነ። እቲ ካልእ ነቲ መሐለዊ ብውሳኔ ዝኣተዎ፣ ካልኣይ ከዓ ምፍላይ ዝደሊ ነይሩ። ማለት ኣብ ዝኾነ ናይ ህይወት ኩነታት ኮንካ ዘይኮንካስ እግዚኣብሔር ሰብ ይደሊ እዩ ኣሕዋተይ፣ ሰብ ይደሊ እዩ። ካብቲ ኩሉ ኣብ ምድሪ እንገብሮ ጉያ ጉያ እታ ምስ እግዚኣብሔር እንሕልፋ ግዜ ዝበለጸት ከም ዝኾነት ትፈልጡ ዲኹም? ኣምላኽ ንዓኣ እዩ ዝብህጋ። ይደልየና እዩ፣ ብውልቅና ይደልየና እግዚኣብሔር። ሎማዓንቲ ከም ምስክር ይኹንኩም፣ ከመይ ኮን ገጽ እግዚኣብሔር ደሊኹም ይዕልኩም ትኾኑ? ከመይ ኮን ምስ ኣምላኽ ጉጅም ኢልኩም ትኾኑ ንኸውን ኩላህና? ገጽ እግዚኣብሔር ኣምላኽ ይናፍቆ እዩ። ኣቲ ኣብ ቋቑራ ዘለኺ ፍትውተይ፣ እንታይ ግበሪ? ካብቲ ዘለኽዮ ውፅ እሞ ድምፅኺ ኣስምዕኒ፣ ገጽኪ ኣርእይኒ ከም ዝበለ እግዚኣብሔር ይደልየና እዩ። ብዙሓት ንእግዚኣብሔር ኣምላኽ ብዙሕ ካልእ ህይወት ዝቐየርናዮ ጣዖታት ዘብዛሕና ክንህሉ ስለ ንኽእል እግዚኣብሔር ይዛረበና ኣሎ። መሐለዊና ንሓስ ምፍላይ ይደሊ እዩ እግዚኣብሔር። ጽሙ ዝበለ ቦታ፣ ብሕት ዝበለ ህይወት ኣምላኽ ይደሊ እዩ። ኣሜን። ይደሊ እዩ። በቃ ከመይ ገይረ ከም ዝነግረኩም ኣይፈልጥን፣ ግን ትምልስ ኢልኩም እታ ናይ ግልኹም መሰውእ ረኣይዋ። እሳ እንድሕር ተወቂዓ ኩሉ ነገር ክበላሾ እዩ። ናይ ዘመነይ ሽግር፣ ናይ ዘመንኩም ጸገም ድማ ካብዚ እዩ ዝጅምር፣ ካብዚ እዩ እግዚኣብሔር ዝሓተና። ኤልያስ ሓደ ግዜ እንታይ ኢሉ ነይሩ? መሰውኢ ኣፍሪሶም እዮም ኢሉ። ሽዑ ንነቢያትካ ቀቲሎም እዮም። ሪኢኹሞ? እግዚኣብሔር ዝሃበኩም፣ ኣነ ብጣዕሚ ዝሪኦ ኩሉ ግዜ እንታይ እዩ? ኣብ ማሕበር ኣምላኽ ኣብ ቅዱሳን ክንመጽእ ከለና ክቡራት ናይ እግዚኣብሔር ዕንቁታት ኢና ንርኢ። መሰዊኦም ዘፍረሱ ሰባት ግን ኩሉ ግዜ ነቶም እግዚኣብሔር ዝሃቦም ክቡራቶም ክቐትሉ እዮም ዝውዕሉ። ስለዚ ንነቢያትካ ቀቲሎም እዮም ኢሉ። ሽዑ እቲ ሳልሳይ ጌጋ ዝተዛረቦ፣ እዚ ሓቂ እዩ ነይሩ፣ ሓቂ እዩ፣ ንነቢያት ቀቲሎም እዮም። ግን እቲ ሳልሳይ ተዛረቦ ግን ኣዝዩ ጌጋ እዩ ነይሩ። ምኽንያቱ መሰዊኡ ኣብ ዝተበላሸወ ዘመን ኤልያስ ዝመሰለ ናይ ኣምላኽ ሰብሲ እዞም ኩሎም 7,000 ዝኣኽሉ ሰባት ኣብቲ ምድሪ ንእግዚኣብሔር ዝተፈለዩ ከም ዘለዉ ስለ ዝረስዐ ኣነ በይነይ እየ ተሪፈ ይብል። እዚ ክትዝክርዎ ይደልየኩም። ኩሉ ግዜ እግዚኣብሔር ኣብ ህይወትካ ናይ እግዚኣብሔር መሰውኢ ክጠፍእ ከሎ በይንኻ ከም ዝኾንካ ኢኻ ትሓስብ። መን እሞ ኣሎ ትብል ማለት እዩ። እንታይ እሞ ክገብር እየ ትብል። እግዚኣብሔር ምስ ኣምላኽ ምስ መንፈሱ ዝተሓባበሩ ሰባት ኣብ ምድሪ ከም ዘለዉ ትርስዕ ማለት እዩ። ብብዝሒ ሰብ ከዓ ኣይግለጽን እዩ። ከምቲ ትማሊ ዝረእናዮ እግዚኣብሔር ንውልቀ ሰብ እዩ ዝደሊ። እቲ ሳልሳይን ከዓ ናይ መወዳእታን ኣብታ መሐለው ንሪኦ ድማ ትጽቢትና ኣብ እግዚኣብሔር ክንገብር እዩ። ኩሉ ግዜ ተጸበይቲ፣ ተፈጥሮና እንድሕር ርኢኹሞ ደለይቲ እግዚኣብሔር ክንከውን ኢና ተፈጢርና። ብዘይ ኣምላኽ እናዓግበሉ ህይወት የልቦን። ጽግዕተኛታት ኢና። ሊትራሊ ጽግዕተኛት፣ ናይ እግዚኣብሔር ጽግዕተኛታት ኢና። ኣምላኽ እንተ ደኣ ኣብ ህይወትና ኢዱ ስሒቡ ሽዑ ወላ ሓንቲ ተስፋ የብልናን። ስለዚ ትጽቢቱ ኣብ እግዚኣብሔር ዝገብር ሰብ ብፁዕ እዩ፣ ምስጉን እዩ፣ ብሩኽ እዩ። ተጸበይቲ እግዚኣብሔር ንኹን። ኣብዚ ምድሪ ስደት ምስ መጸኹም እግዚኣብሔር እንተ ዘሎ እንተ ዘየለን ደሓን እዩ ትብልዎ ህይወት ከይትለምዱ ኢኹም ዘለኹ። ዝክሩ ኢኹም ዘፍጥረት ምዕራፍ 18 ኣብርሃም ካብቲ ለሚድዎ ዝጸንሐ፣ ተለማሚድዎ ዝጸንሐ ህይወት ብድሃሪ መዓልቲ ድማ ካብቲ ገዛ ውፅእ ኢሉ ኣብ ኣፍ ደገ ምስ መጸ ዝረኣዮ ናይ እግዚኣብሔር ምምጻእ ነይሩ እዩ። ስለዚ ዝኾነ ዝለመድናዮ ሳፎኬት ዝኾንናሉ ህይወት ከይህሉ ክንሓስብ ይግብኣና እዩ። እግዚኣብሔር ካብ ዝተዓበጥናሉ ነገር የውፅኣና። ከይፈለጥና ዝተለማመድናዮ ዝኾነ ዝሓዘና ህይወት ከይህሉ። ከምኡ ኢና ንብል ኣይኮነን፣ ቢዚ ኢና ንብል። ስለዚ ዝኾነ ዝኣሰረና ነገር ኣሎ፣ ካብኡ ምውፃእ እግዚኣብሔር ይደሊ ኣሎ። ገጽ እግዚኣብሔር ደለይቲ ክንከውን፣ ምምፃእ ኣምላኽ ዝናፍቑ ክንከውን እግዚኣብሔር ይደልየና። ኣሜን ይበል እዚ ጉባኤ። ናይ እግዚኣብሔር ነገር ዝደልዩ ሰባት እዮም ለውጢ ዘምፅኡ። እዚ ዘመን እዚ ናተይን ናታትኩምን ምትሳእ ዝደሊ ዘመን እዩ። ስለዚ ብራእይ ንኹን፣ መሐለዊና ነጽንዕ፣ ተጸበይቲ ኣምላኽ ንኹን፣ ፍልይ ንበለሉ ንእግዚኣብሔር፣ ውሳኔ ንግበር፣ ንጨክን። እግዚኣብሔር ዝጨከኑ ሰባት እዩ ዝደሊ ዘሎ። ድሕሪ ሕጂ ዝግበረ ኣገልግሎታት ናይ ምስምስ ኣገልግሎታት ኣይከውን እዩ። ንኣምላኽ ዝጨከኑ ሰባት እዮም ንእግዚኣብሔር ክዓይሉ። ከመይሲ እቲ ዘመን ናይ መወዳእታ ዘመን እዩ። ዝጨከነ ከምዚ ሙሉቕሉቕ ዝብል ሰብ እግዚኣብሔር ድሕሪ ሕጂ ዝሰርሓሉ ከይመስለኩም። ንእግዚኣብሔር ዝጨከኑ ሰባት እግዚኣብሔር፣ ምኽንያቱ ዘመኑ መወዳእታ እዩ። እቲ ካልኣይ ኣምላኽ ዝተዛረቦ ንኣምባቆም ድማ እንታይ ዝብል እዩ ነይሩ ማለት እዩ? ብዛዕባ ናይ እምነት ናብራ እዩ። ጻድቕ ግና ብእምነቱ እዩ ዝነብር። ኣነ ኣብ ሃገር ስደት ካብ ዝመጽእ እዘን ውሕዳት ናይ 7 ዓመት ወይ 8 ዓመት ዝኾና ብዙሕ ግዜ ኣብ ከባቢ ቤተ ክርስቲያን ብዛዕባ ጽድቂ ክዛረብ ሰሚዐ ኣለኹ። ሰበኽቲ ኩሉ ግዜ ብዛዕባ ኣይደንቲቲ፣ ብዛዕባ መንነት ይዛረቡ እዮም። ጽቡቕ እዩ፣ እግዚኣብሔር ይመስገን። ግን ኣብ መንነት ናትና ጥራይ ዝተወሰነ፣ በቲ ብኣምላኽ ዝኾነልና ጽድቂ፣ ካባና ዘይኮነ ጽድቂ ተመካሕቲ ኮይንና፣ ንኻልኦት እናፈረድና፣ ንሕና ከም ገለ ዓይነት ሰባት፣ ካልኦት ከዓ ከምዚ ኢልና ክንነብር እግዚኣብሔር ኣይደልን። መንነትና ነቲ ድሕሪኡ ዝመጽእ ህይወት ዘለማምደና እዩ ክኸውን ዝግብኦ። ትዝክሩ ኢኹም ኣብዚ ዓዲ ክትነብሩ ከለኹም ክሳዕ እቲ ናይ መወዳእታ ውሑስ ዝኾነ ወረቐት እትረኽቡ ኢኹም። ብዛዕባ ወረቐትኩም፣ ብዛዕባ መንነትኩም ትሓስቡ ነይርኩም እምበር፣ ልክዕ ነበርቲ ናይዚ ምድሪ እዚ ዜጋታት ምስ ኮንኩም ግን ብዛዕባኡ ደጋጊምኩም ኣይትዛረቡን ኢኹም። ነታ ወረቐት እናረኣኹም ኣለሃኒ እኮ ኣይትብሉን ኢኹም። ክሳዕ ዝኸውን ጥራይ ኢኹም ትጭነቁን ትሓስቡን ነይርኩም። ምስ ረኸብኩሞ ግን ብዛዕባ ናብራ ኢኹም ትሓስቡ። ስለዚ እቲ ብክርስቶስ ዝተዋህበና ጽድቂ ኣምላኽ ድማ ሒዝና ድሕሪኡ ናብቲ ብእምነት ምንባር ዝብል። ስለዚ ዓንቲ ወይ ኣቐዲመ ከም ዝበልክዎ ናይ እምነት ምንቅስቓስ፣ ናይ እምነት ናብራ፣ ናይ እምነት ኣገልግሎት፣ ናይ እምነት ስብከት ክሳዕ እንፈርሖ ሰይጣን ከመይ ኣበላሹ፣ ለጢጡ፣ ኣኽፊኡ ኣብ ምድርን ኣብ ቤተ ክርስቲያንን ደርቢዎ ስለ ዘሎ፣ ስለዚ ብእምነት ምንባር እንፈርሖ ክኸውን ገይሩና ኣሎ። ነገር ግን ጻድቕ ብእምነት ወይ ድማ ብእምነቱ እዩ ዝነብር። ኣሜን። ሕዚ ብዛዕባ ናይ እምነት ናብራ ኩሉ ግዜ እተለማመድና ክንከውን፣ ኣቐዲሙ እቲ እግዚኣብሔር ኣብ ሰማያት ብቓሉ ዝተዛረበና ናይ እምነት ናብራ እንለማመዶ፣ እንነብሮ ክንከውን እግዚኣብሔር ይደልየና እዩ። ኣሜን በሉ። ከምቲ እቲ ጽሑፍ ኢሉ ሮሜ ምዕራፍ 1 ፍቕዲ 17 ነዚ ናይ ኣምባቆም ዘኪሩ እዩ ዝብል። ኣብ ገላትያ ምዕራፍ 3 ፍቕዲ 11 ኣብ ዕብራውያን ምዕራፍ 10:38 እንተሪኢኹም ነዛ ናይ ኣምባቆም እንዳምፅኡ ጻድቕ እንታይ እዩ ዝገብር ኢሉ ኣሎ ጳውሎስ ኣብ ሰለስተ ቦታ ጻድቕ ብእምነት እዩ ዝነብር። ስለዚ ሮሜ 1:17 ከምቲ ጽሑፍ ጻድቕ ግና ብእምነት ይነብር ዝብል እቲ ጽድቂ ኣምላኽ ካብ እምነት ናብ እምነት ብእኡ ይገሃድ እዩ ይብለና። ሃዋርያ ጳውሎስ ኣብዚ ዘመልክተና እንታይ እግዚኣብሔር ንደቂ ሰባት ዘፍሰሶ ጽድቂ እዩ። ካብ ኣምላኽ ብእምነት ዝተቐበልናዮ ጽድቂ ኣብ ቅድሚ ኣምላኽ ዝህልወና ኩነታት ዝገልጽ እዩ። ጽድቂ ብወንጌል ኣቢሉ ንደቂ ሰባት እተገልጸ ንሕና እውን እተቐበልናዮ ካብ ስራሕና ዘይኮነ ካብ ጎይታ እተላዕለ ምዃኑ ዘረዲ እዩ። ጽድቂ ኣብዚ መልእኽቲ ናይ ሮሜ ጥራይ ሓደ 60 ግዜ እዩ ተገሊጹ ዘሎ። ልዕሊ 60 ግዜ ተገሊጹ ኣሎ። ስለዚ ጽድቂ ኣምላኽ ክብል እዩ ኣውጅዎ ዘሎ። ጽድቂ ሰብ ኣይኮነ፣ ስራሕ ሰብ ኣይኮነ፣ ጽድቂ ኣምላኽ እዩ። ጽድቂ ኣምላኽ። ስለዚ ገላትያ ግና ነዚ ከብርሆ ከሎ ነቲ ጽድቂ ኣምላኽ ዝብል ንህይወት ምንባር ብዛዕባ እቲ ናብራ ምንባር ትብል ዘላ ቃል ናብራ ክርስትያናዊ ናብራ እዩ ዝገልጽ። ሎሚ ኣነ ንስኻትኩም ስሒትናዮ ዘለና ብዛዕባ እቲ ብክርስቶስ ዘሎና መንነት ምፍላጥናን ዘይምፍላጥናን ኣይኮነን። ኣብኡ ርዱኣት ክንከውን ዝግባኣና እዩ። ግን ናብራ የድልየና ኣሎ ቅዱሳን። ናብራ ጽድቂ፣ ናብራ እምነት ግና የድልየና ኣሎ። ስለዚ ዝነብሩ ክንከውን እግዚኣብሔር ይደልየና። ክብሪ ንስሙ ይኹን። ስለዚ እቲ ናይ ዕብራውያን ጸሓፊ ድማ ብእምነት ጥራይ ይብል። ብእምነት ጥራይ ምንባር እታ 10:38 ንእምነት ኣጉሊሑ ይዛረባ። ስለዚ ክርስትያን ኣብ ምድሪ ክነብር ከሎ ናይ እምነት ናብራ እዩ ዝነብር። ኣሜን። ናይ እምነት ናብራ እዩ ዝነብር። ምስክርነታት ናይ ህይወትና ናይ እምነት ምስክርነታት ክኾኑ ይግብኦም። እግዚኣብሔር ኣብ ህይወትና ምስ ቀደምናዮ ክሳዕ ክንደይ ከም ዝባረኸና፣ ክሳዕ ክንደይ ከም ዘተንስኣና፣ ክሳዕ ክንደይ ከም ዘቐንዓልና ንዓለም ክንምስክረላ እምበር ብዓለም እንውሰድ ክንከውን ኣይደልን እዩ። ብእምነት እንነብረሉ ህይወት እግዚኣብሔር ካባይን ካባኻትኩም እንደሊ እዩ። ኣሜን። ስለዚ ስቕልኩም እሞ እዛ ህይወትኩም ረኣይዋ። እታ ብእምነት ምንባር እትብል እንድሕር እታ ከማ ዓይነት ግረድያንት እንድሕር ጠፊኣታ ከመይ ዝመሰለ እተበላሸወ ህይወት ንነብር ከም ዘሎና ክንሓስብ ንኽእል ኢና። ኣነ ግና ብእምነት እየ ዝነብር ይብል ኣሎ ኣምባቆም። በዚኣ ጻድቕ ግና ብእምነቱ እዩ ዝነብር፣ ብእምነት ካልኦት ኣይነብርን እዩ ይብል። ገላትያ ምዕራፍ 3 ፍቕዲ 11 እውን ግና ኸ እቲ ጻድቕ ብእምነት ህያው ኮይኑ ክነብር እዩ እሞ ይብል። ግና ኸ እቲ ጻድቕ ብእምነት ህያው ኮይኑ ክነብር እዩ እሞ ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ግሁድ እዩ ይብል። ግሁድ እዩ። እታ ናይ ዕብራውያን ምዕራፍ 10 ፍቕዲ 38 ድማ ጻድቕ ግና ብእምነት እዩ ዝነብር፣ ንድሕሪት እንተተመልሰ ድማ ነፍሰይ ብኡ ባህ ኣይብላን እዩ። ስለዚ ብእምነት ምንባር እንድሕር ደኣ ደይ ተጀሚሩ ንድሕሪት ምምላስ እዩ ዝመጽእ እዩ ዘሎ። ክንደይኖ ሰባት ከም ዝኾኑ ኣይፈልጥን፣ ናይ እምነት ናብራ ምስ ሓደጉ ግና ንድሕሪት እዮም ዝምለሱ ይብል ኣሎ። እግዚኣብሔር ክርእየና ከሎ እምነትና እዩ ዝብህጎ፣ እምነትና እዩ ዘገድሶ። ስለዚ ብምእማኖም ገረሞ ይብል ጽሑፍ። ብዘይ ምእማኖም እውን ኣስተንከረ ይብል። ክልተ ጫፋት ናይ ህይወት ኣሎ። እግዚኣብሔር ኩሉ ግዜ ኣብ ደቂ ሰባት ዝሪኦ ዝሕጎሰሉ ነገርን ዝጉሄሉ ነገር እንተሎ ምእማናን ዘይምእማናን እዩ ማለት እዩ። ብምእማኖም ገረሞ፣ ብዘይ ምእማኖም ከዓ እንታይ ገበረ? ኣስተንከረ። ስለዚ ምእማንን ዘይምእማንን እግዚኣብሔር ሓደ ካብቲ ኣብ ህይወትና ዝሪኦ መለክዕ እዩ። ስለዚ ከዓ እዩ ኣብ መወዳእታ ክመጽእ ከሎ በቶም ዝኣመኑ እንታይ ክገብር ኢሉ ኣሎ? ክግረም እዩ። እስከ ክግረም ይበሉኒ። እታ ክግረም እዩ ትብል ዘላ ቃል ምናልባት እቲ ኣምላኽ ኣብኦም ዝተኸሎ ተኽሊ እምነት በቂሉስ ተኣመንቲ ኮይኖም ተኣማንነቶም ንኣምላኽ ዘርእዩ ሰባት ምስ ረኣየስ ብእምነቶም ግርም ክብሎ እዩ ወይ ድማ ከግርምዎ እዮም፣ ግርማ ክህብዎ እዮም። ኣመንቲ እዮም ንእግዚኣብሔር ግርማ ዝህብዎ። ቅዱሳን ኣሕዋተይ፣ ንእግዚኣብሔር ክብሪ ዝህብዎ፣ ዘገርምዎ፣ ኣብ ምድሪ ንኣህዛብ ነቶም ዘይደሓኑ ሰባት ኣጸቢቖም ኣቕሪቦም ንእግዚኣብሔር ኮሊዖም ዘርእይዎ እቶም ብእምነት ዝነብሩ እዮም። እዚ ክብል ከለኹ ኣነ በታ ንእሽተይ ህይወተይን ዕድመይን እምነተይን ነዛ ነገር እዚኣ እለማመዳ። እስከ እለማመዳ በሉኒ ኣሕዋተይ። እወ፣ ምኽንያቱ እምነት ሓይኾም ድህቡኻ ነገር ኣይኮነን። ባዕልኻ እትበልዖ፣ ባዕልኻ እትሕይኾ እዩ። ብእምነት ክንነብር እግዚኣብሔር ይደልየና። እንተዘይኮይኑ ግን ንድሕሪት ምምላስ እዩ ዝመጽእ። ብዙሓት ኣብ ቤት እግዚኣብሔር ንሪኦም ደለዉ ይመስሉና እምበር የለውን። ምኽንያቱ እቲ ናይ እምነት ናብራ እንድሕር ጎዲሉ ኣሕዋተይ የለኻን እዩ ዝብለካ። ንድሕሪት እንተተመልሰ ግና ነፍሰይ ብኡ ባህ ኣይብላን እዩ። ንድሕሪት ምምላስ ማለት ምጥፋእ ማለት እዩ። እታ ቃል ብሙሉኣ እንድሕር ርኢናያ፣ እቲ ብዛዕባ ፍጽምና ይዛረብ እዩ። ካብ ሓጢኣት ብእምነት ምድሓንና ጥራይ እኹል ስለ ዘይኮነ፣ ብእምነት ክንነብር ይግብኣና። ብእምነት ዝነብር ሰብ ናብ ፍጹምነት እዩ ዝኸይድ። ፍጹምነት ማለት ገላትያ ምዕራፍ፣ ይቕሬታ፣ ዕብራውያን ምዕራፍ 6 ፍቕዲ 1 ናብ ፍጻሜ ንሕለፍ ይብል ኣይኮነን? ናብ ፍጻሜ ማለት ሲ ከምዚ ናብ ፐርፌክት ናብ ምዃን ንኺድ ማለት ኣይኮነን። ግን ኩሉ ግዜ ንምስራሕ ዝተዳለና ንኹን፣ ንእግዚኣብሔር ህይወትና፣ ሎማዓንቲ እግዚኣብሔር ክሰርሓና ፍቓደኛታት ንኹን ከም ማለት እዩ። ምኽንያቱ መን እዩ? ዘፍጥረት ምዕራፍ 17 ይመስለኒ፣ ንኣብርሃም ድሕሪ እቲ ናይ 13 ዓመት ፍልልያት ጋፕ ደለዎ ተመሊሱ ምስ መጾ ሲ፣ ኣነ እቲ ኩሉ ዝኽእል ኣምላኽ እየ እሞ ኣብ ቅድመይ እንታይ ግበር ኢልዎ? ተመላለስ፣ እንታይ ከኣ ኩን ኢልዎ? ፍጹም ኩን። ማለት ተመሊስካ ኣብ ቅድመይ ክትስራሕ ፍቓደኛ ኩን ከም ማለት እዩ። መን እሞ ክሕጉሶ እዩ? እታ ጽድቂ ካብ ኣምላኽ እያ ንብል ኣለና። እታ ካብ ጽድቂ ኣምላኽ ዝኾነት ሲ ከመይ ጌርና ኢና እሞ ንሕና ብስራሕና ከነሐጉሶ? ኣይንኽእልን ኢና። ነገር ግን ፍቓደኛታት ሰባት እግዚኣብሔር ይደሊ ኣሎ። እኔ ኣለኹ፣ እኔኹ፣ እኔ ኣለኹ ንብል። ኢሳያስ ሓደ ግዜ እዚ ቃል እዩ ዝተረዲእዎ። ንመን ክልእኽ፣ መን ክኸደልና እዩ ምስ በሎስ እንታይ ኢሉ? እስከ ኢድኩም ኣልዒልኩም እኔኹ በልዎ ንእግዚኣብሔር። ብእምነት እስከ ኣሜን ንበል። እምነት ኣሜን። እኔኹ ንበል ኣሜን። ኣለኹ፣ ኣነ ኣለኹ እግዚኣብሔር። ክሰርሕ ክደሊ ከለኻ በዓል ክስቶ ኣለኹ ኣይኮነን። ካባይ ጀምር። እዛ እምነት እዚኣ ስስዕቲ እያ። ንዓይ ተጠቐመለይ ከም ማለት እዩ። ኣሜን። እግዚኣብሔር ይጠቐመልና ኣሕዋት። እግዚኣብሔር ይጠቐመልና። ስለዚ እቲ ንድሕሪት ምምላስ ግና ኣብዚ ብፍላይ ኣብ ዕብራውያን ክትሪእዎ ከለኹም እቲ መልእኽቲ እቲ 20 ግዜ ኣገልጊሉ ኣሎ እዩ። ምጥፋእ። ምኽንያቱ እታ 39 እንድሕር ሓሊፍኩም ርኢኹማ፣ ዕብራውያን 10:38 እንደ ዝብል ጸኒሐ፣ 39 እንተሪኢኹማ፣ ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ንድሕሪት ዝምለሱ ኣይኮናን፣ ዝጠፍኡ ኣይኮናን እዩ ዝብል ማለት እዩ። ስለዚ ናይ እምነት ናብራ ኣብ ህይወትና ክተርፍ ከሎ ምጥፋእ እዩ ዝመጽእ። ሓደ ምጥፋእ እዩ። እዛ ቃል እዚኣ ኣብ ብዙሕ ኣገልጊላ ዘላ፣ ግብረ ሃዋርያት ምዕራፍ 8 ፍቕዲ 20፣ ወርቅኻ ምሳኻ ይጥፋእ ዝበሎ ኣሎ። ስለዚ ምጥፋእ እዩ። ካብ ኢድካ ዝነበረ ነገር ከም ምጥፋእ እዩ። ሮሜ ምዕራፍ 9 ፍቕዲ 22 ድማ ንጥፍኣት እተዳለዉ ኣቕሓ ቁጥዓ ዝብሎም ኣሎ። ምጥፋእ እዩ በቃ። እቲ ካልኣይ ከዓ ምሟት እዩ። ምሟት እዩ። ብእምነት ዘይነብር ሰብ ምሟት፣ ናይ ውሽጡ ነገር ይመውት። ስለዚ ዝኾነ ናይ ኣምላኽ ምንቅስቓስ ኣብ ህይወቱ ይትርእን ኢኻ። ናይ ኣምላኽ ምንቅስቓስ ኣብ ህይወቱ እንድሕር ዘይርኢ ኢኻ። ቀሊል እዩ እኮ ኣሕዋተይ። እግዚኣብሔር ሲ ኣብዚ ምድሪ ብክርስቶስ ኢየሱስ ዝወለደና ናይ ክርስቶስ ህይወት ሒዝና ክንመላለስ እዩ። ስለዚ ሰባት ክርእዩና ከለዉ ዝነቕሐ ህይወት፣ ናይ ክርስቶስ ህይወት እንድሕር ዘይብልና፣ እንድሕር ደኣ መመጺኦም ናባና ክቐርቡ ከለዉ እምነቶም ነጥፍኣሎም እንተኾይንና፣ ነዛብዖም እንተኾይንና፣ ጽድቂ እንድሕር ዘይነርእዮም፣ ቅድስና ኣምላኽ ዘይነርእዮም እንተኾይንና፣ ብእምነት ምንባር ዘይነርእዮም እንተኾይንና፣ ዝኾነ ሓዊ እግዚኣብሔር ኣብ ህይወትና ሃልዩ ዘይነንድዶም እንተኾይንና፣ ምንባርናስ እንታይ ትርጉም ኣለዎ? ስለዚ ምማት እዩ፣ ድሓር ከዓ ምብኻን እዩ። ብእምነት ዘይምዃን ምብኻን እዩ፣ ምብኻን እዩ። ሓደ ካብቲ ብዛዕባ ግዜ እግዚኣብሔር ኣብ ቃሉ ዝሃበና እንታይ እዩ? እቲ ግዜ ዓዲኩም ዝብል ዘሎ፣ ግዜ ዓዲኩም። ኣነ ቆልዓ ከለኹ እታ ግዜ ዓዲኩም ብጣዕሚ ስለ ዝማረኸትኒ፣ መጽሓፍ ቅዱስ ኣበይ ከም ዝግዛእ ነጊሮምኒ ከይደ ገዚኤ። ግዜ ከዓ ዓዲኩም ስለ ዝበለ ንሓደ መምህረይ ከምኡ ኢለ ሓቲተዮ፣ "ግዜ ካበይ እየ ዝዕድግ?" ኢለ። ኣብታ ናይ ሓድሽ ትርጉም ከምዚ ኢሎም ገሊጾም ኣለዉ፣ "ነቲ ግዜኹም ኣብ ረብሓ እንዳዋዓልኩም።" እስከ ኣብ ረብሓ እንዳዋዓልኩም ንበል። ብዝጠቅም ነቲ ግዜኻ ብምጥቃም ማለት እዩ። ስለዚ ዘባኽኑ ሰባት ንኸውን፣ ግዜኦም ዘባኽኑ፣ ህይወቶም ዘባኽኑ፣ ዓመታቶም ዘባኽኑ፣ ኣብ ዓመት ሓንሳብ ናይ በርዝደይ ኬክ ክቆርጹ ከለዉ ስኽፍ ዘይብሎም፣ ከመይ ከም ዘሕለፍዎ ነቲ ዓመት ኣይፈልጡን እዮም። ስቕ ኢሎም በርዝደይ የኽብሩ። በቃ ብጣዕሚ እዩ ዝገርም። ኣይገርመኩምን? በቃ ባኺነ ባኺነ እንዳበሉ፣ ባኺነ ባኺነ ዝብል ተዝህሉ ንገሊኣቶም ምወላዕና ኣሎ። ኣመስለኩምን? ናይ ብሓቂ ብጣዕሚ የሰክፈና ኣነ ክሪኦ ከለኹ። ከማን መሊሱ ተሓታቲ እዩ ዝገብረካ። ሰለብሬት ትገብሮ ኣይኮነን። እግዚኣብሔር ስለ ዝሓለወኒ ገለ ከመስግን ጽቡቕ እዩ። ግን ከም ፎቶሪኖ ከዓ ቁፅሪ ትኬት ተዋሂቡና፣ ተዋሂቡና፣ ተዋሂቡና ከም ዝኾነ ጥፊእናዮስ ጸብጻብ ክንገብር ከለናስ ኣበይ ከም ዝጠፍአት መዓልታት፣ ኣበይ ከም ዝጠፍአት ዓመት ተሪእናያ ምልስ ኢልናስ እንድዒ። ስለዚ ዕዉታት ሰባት እግዚኣብሔር ክንከውን ይደልየና፣ ንግዚኦም ኣብ ረብሓ ዘውዕሉ። ኣሜን ኣሜን በሉኒ። ንግዚኦም ኣብ ረብሓ ዘውዕሉ፣ መዓልቲ ብምልእታ ንናይ እግዚኣብሔር ሓሳብ ሸበድበድ ዝብሉላ፣ ህዉኻት፣ ነቲ ናይ እግዚኣብሔር ኣምላኽ ነገር ስሱዓት ዝኾኑ ሰባት፣ ኩሉ ግዜ ኣብ ዕዮ፣ ኩሉ ግዜ ትጉሃት። ገለገሊኦም ሰባት ክትርእይዎም ከለኹም ኩሉ ግዜ በቃ ናይ እግዚኣብሔር ነገር ንምዕያይ ዝቕልጠፉ እዮም። ገሊኣቶም ኮመንታተርስ እዮም። ኣብ ልዕሊኦም እንታይ ይዛረቡ፣ ኣብ ልዕሊኦም እንታይ ይድርብዩ፣ እሱ እዩ ስርሖም። ኣምላኽ ግና ናይ እምነት ናብራ እንዳነበርና ንኣምላኽ ከነሐጉስ፣ ንኣምላኽ ከነስምር፣ ምክንያቱ ብእምነት ኢና እነስምሮ ንኣምላኽ ኢሉ መጽሓፍ ቅዱስ። ኣቤል ትዝክሮ ኢኹም፣ ነቲ ኣምልኽኡ ብእምነት እዩ ኣቕሪብዎ። ኣሜን። ብእምነት ኣቕሪብዎ። በቃ እምነቱ ኸዓ ወይ ድማ እታ ምእዛዙ ድማ ንህይወቱ ክሳዕ ዋጋ እትህቦ እዩ። በቃ ንህይወቱ ዋጋ ተኽፍሎ እያ ነይራ። ንቃኤል ደሐጉስ ዓይነት ኣገልግሎት እንዳገልገለ ክነብር ይኽእል ነይሩ እዩ? ኣይ ኣይፋለይን። ብእምነት ደኣ መሰውየይ ኣብ ቅድሚ እግዚኣብሔር የቕርብ ኢሉ ንቃኤል ብጣዕሚ እዩ ዘጉህዮ ነይሩ እቲ ከምኡ ዓይነት ናብርኡ። ነገር ግን ብእምነት ኣምልኽኡ ብምቕራብ ህይወቱ ካብ ኣገልግሎቱ ከም ዝቕድም ብዙሕ ትምህርቲ ዝሃበና ናይ እግዚኣብሔር ሰብ ኮይኑ ሓሊፉ ማለት እዩ። ሄኖክ ድማ ብእምነት ተመላሊሱ ይብል መጽሓፍ ቅዱስ። ካብ እቲ ምምልላሱ ቀጻሊ ምስ ኣምላኽ ምድያቡ ካብ ንምድሪ ሲ ናብ ኣምላኽ ዝቐርብ ስለ ዝኾነ ሓደ መዓልቲ ከዓ ጎይታ ንዓ በል ኣብዚ ምሳይ ይሕሸካ ኢሉ ድማ ሞት ከይጠዓመ ብህይወት እንከሎ ምስ ጎይታ ተኣኪቡ ሄኖክ ድማ እዚ ንርእየሉ ማለት እዩ። ኣምላኽ ሲ ነቶም ዝኣምንዎ ሲ ኩሎም ሓደ ዓይነት ምሕላፍ ክሓልፉ ኣይደልዮምን እዩ። ንኣቤል እምነቱ ዋጋ ክፊላቶ እያ ተቐቲሉ እዩ እሞ ሄኖክ ከዓ ክቕተል እዩ ማለት ኣይኮነን። ሄኖክ ግና ብሞት ከይሓለፈ በታ ብእምነት ምምላሱ ኣብ ቅድሚ ኣምላኽ ከም እተኣርነበ ንርኢ። ኖህ ድማ ብዛዕባ ስራሕ ክገልጸልና ከሎ ብእምነት ስራሕ ኣርእዩና። ኣብቲ ዘመኑ ቅድሚኡ ማይ ኣይህ ዝበሃል ኣይነበረን። ሰባት ብማይ ክጠፍኡ ገለ መወከሲ እኮ ኣለና። ዕብራውያን 12 ንዓና እንታይ ኢሉና? ምስክር፣ መወከሲ፣ ሪፖርት ኣለና። ኣቐዲሞም ብእምነት ዝነበሩ ሰባት ከመይ ይነብሩ ከም ዘለዉ ምስክር፣ ሪፖርት እኮ ኣለና ይብል እዩ። ኖህ ግና ኣብ ዘመኑ ሪፖርት ኣይነበሮን። ብማይ ኣይህ ዝጠፍኡ ሰባት ኣይረኣየን። እግዚኣብሔር እሙን ከም ዝኾነ፣ ነቲ ዝተዛረቦ፣ ነቲ ዝሰርሖ ዘሎ መርከብ ሓደ መዓልቲ ማይ ኣይህ መጺኡ ንምድሪ ከም ዘጥፋ፣ ነቲ ካብ ሰባት ዝረኽቦ ዝነበረ ባጫ ሓሊፉ ግና ብእምነት ስራሕ ዘረኣየና ናይ እግዚኣብሔር ሰብ እዩ። ኣሜን። እቶም ናይ እምነት ኣቦታት ብምልኦም ተሪኢኹሞም እምነት ብተስፋ ብምጽባይ ንእግዚኣብሔር ከም ዘስመሩ የርእየና። ኢያሱን ረሃብን ብእምነት ምዕዋት ይምህሩና። ኣምላኽ ዝተመስገነ ይኹን። ብዙሓት ናይ እግዚኣብሔር ሰባት ብዙሕ ናይ እግዚኣብሔር ነገር የርእዩና እዮም እሞ ንሕና ድማ ሎሚ እዚ ምስክር ደበና ተኸቢብና ከለናስ ይብል ተጽሑፍ። ኣነ ንስኻትኩምን ነዛ ተዋሂባትና ዘላ ዘመን ትማሊ ከም ዝበለና ጎይታ ብእምነት ንንበር፣ ብራእይ ንንበር፣ ሎማዓንቲ ከዓ እንታይ ይብለና ኣሎ? ብእምነት ከዓ ንንበር። ኣብ ህይወትኩም ቀዳምነት ንእግዚኣብሔር ሃብዎ። መጽሓፍ ቅዱስ ክጅምር ከሎ ኣምላኽ ብመጀመርታ እዩ ዝብል። In the beginning God። እግዚኣብሔር ዝጀማሪ እዩ ህይወት ይሃልውኩም። ብእምነት ምስ እግዚኣብሔር ተመላለሱ ይብለና ኣሎ። ኣሜን። ንእግዚኣብሔር ኣቐድምዎ። ኣብ ገዛ ገሌና እግዚኣብሔር ደቂሱ እዩ ዘሎ። ኣብ ገዛ ገሌና፣ ኣብ ህይወት ገሌና እግዚኣብሔር ኣውፂናዮ ኢና፣ ተኪእናዮ እዩ ዘለና። ስለዚ ብእምነት ንንበር። ኣብዚ ምድሪ ኩሉ ክትነብርዎ ከለኹም ንስኻ ዳ እንታይ ፈሊጥካዮ እዮም ዝብሉ ንገሊኣቶም። ኣይፈለጥካዮን እኮ እዚ ናብራ ቀሊል መሲልካ። ኣነ ካብቲ ጫፍ ናይ ጸልማት ስራሕ ዘለዎ ጥንቁልና ኣስማት ዝግበረሉ ከቢድ ዓለም እየ ዝነብር ዘለኹ። ምንም ንዓኻትኩም ክትምክሕሉ እትኽእሉ ህይወት የለን ማለት እየ። ዝወደቐ ሰይጣን እየ ኣነ ዝርኢ ዘለኹ። ኣብ ምድሪ ሰይጣን ብመስቀል ክርስቶስ ተኸትኪቱ ብግልጽ ኣስተሓፊሩ ቀሊዑ ዝሃበና፣ ሓይኹ ዝሃበና ሰይጣን እምበር ብርቱዕ ሰይጣን የልቦን። ስለዚ ነቲ ኣብ ምድሪ ዘሎ ሲስተም ዓለም ኣምጺኡ፣ ፍትወት ስጋ ኣምጺኡ፣ ነታ ብክርስቶስ የሱስ ዘላህና እምነት ከበላሽዋ ኢሉ ዝጽዕር ዘሎ ሰይጣን ናይ ምስዓር ስልጣን እግዚኣብሔር ሂቡና እዩ። እዚ ኣብ ምድሪ ዝነብሮ ዘለኹ ኣይፈለጥካዮን። እዚ ዓለም እዚ ሸበድበድ ዝመልኦ እዩ። ቢለይ ክኸፍል፣ ደቀይ ከዕቢ ግድነቴ ጉያ ጉያ ክብል ዘለኒ። ዝገርመኩም እንታይ ከም ዝኾነ ከነግረኩም እየ። ዓንቶይ ምስ መዘምራን ከምኡ ንብል ነርና። ብእምነት ዝነብር ሰብ ነቲ ናይ እግዚኣብሔር ነገር እዩ ዘቐድም። ብእምነት ምንባር ክተርፈካ ከሎ ከዓ መጀመርታ ነቲ ናይ ኣምላኽ ኢኻ ተሃርሞ። ስለዚ ህይወት ክኸፍኣኩም ከሎ፣ ህይወት ክብርትዓኩም ከሎ መጀመርያ ቤት እግዚኣብሔርን ኣገልግሎት እግዚኣብሔርን ኢኹም ተሃርምዎ ኣይኮነን። ዓንዲ ናይ ቤት ኣምላኽ እዩ ዝህረም። ኖ፣ ኖ፣ ኣርባዕተ ኣገልግሎት ነይረና፣ እዚኣ ኸልግሳ እየ። ተፈኾሰለይ ማለት እዩ፣ ከም ዮናስ ናብቲ መርከብ ዝነበረ። እዚኣ ኸዓ ክሃርማ እየ ትብል። ኣብ መወዳእታ ኢሉ ኢሉ ብዘይ እግዚኣብሔር ይገብረካ ማለት እዩ። ሎሚ ኣጸቢቐ ብኣምላኽ ኣሚነ ዘኻኽረኩም ዝደሊ፣ ዕዮታትኩም ዝደርበኹም ሰባት ተሊኹም ጻድቕ ብእምነቱ እዩ ዝነብር። ዕዮታትኩም ተመለስዎ። ምንም ካልእ ህይወት የብልኩምን። ኣብዚ ምድሪ ብሸበድበድ እትሕልፍዎ ኣብ ቅድሚ እግዚኣብሔር ሓጎስ ዘውህብ ኣይኮነን። ይከኣል ነይሩ እዩ። ነታ ሓንቲ ወይ ነታ ክልተ ስራሕኹም ንእግዚኣብሔር ብምቕዳብ እናዓየኹም ብእምነት እናተመላለስኩም ዕዉታት ኮይንኩም ክትነብሩ፣ ኣብ ምድሪ ብዙሕ እትገዝኡ ክትኮኑ እግዚኣብሔር ይደሊ ነይሩ እዩ። ዓለም እያ ከምኡ ነጊራህና እምበር ኣምላኽን መንፈሱን ግና ኣይብለናን እዩ ዘሎ። ይከኣል ነይሩ እዩ። እስከ ብእምነት ምንባር ይከኣል እዩ እስከ በሉኒ። እንድዒ እቶም ቅድሜና ዝነበሩ ኣብ ገለ ዓድታት ርኢ ኣለኹ ኣነ፣ እቶም ቅድሚኦም ዝነበሩ ኣመንቲ ዘቐመጡሎም ዓንድታት ሒዞም እዮም ዝኸዱ። ስለዚ ኣይፈልጥን፣ እቶም ቅድሚ ሕጂ ዝጸንሑኹም ከመይ ከም ዝጸንሑኹም ኣይፈልጥን። ሸበድበድ ዘለዎ ዓለም ከም ዝኾነ እንድሕር ኣረዲኦምኹም ነይሮም፣ ይከኣል እዩ። ብእምነት እናነበርካ ምዕዋትን ምንባርን ይከኣል እዩ። እዚ ኢለኩም ዓንቶ፣ እዚ ክዛረበኩም ከለኹ ገሊኻትኩም ብኽንደይ ፍርሃት ከም ትሰምዑኒ። ኣቐዲሙ ሰይጣን ኣበላሹ ንናይ እምነት ምንቅስቓስ ኣበላሹ ኣቐሚጡልና እምበር፣ ጻድቕ ግና ብእምነቱ እዩ ዝነብር። ናብራና ናይ እምነት ናብራ እዩ ክኸውን ዝግብኦ። ይከኣል እዩ ይብል ኣለኹ። ርግጸኛ ዲኻ? እወ፣ ብጣዕሚ እየ ርግጸኛ። ብእምነት ምንባር ይከኣል እዩ። ንእግዚኣብሔር ብምቕዳም ዕዉት ምዃን ይከኣል እዩ፣ ኣሕዋተይ። ኣብ ምድሪ ብብዙሕ ናይ ምድሪ ሲስተም ዝተኣሰረት፣ ዝተወቕዐት ነፍሲ ሒዝና መጺና፣ "ጎይታ፣ ንህለኹ፣ ሕጂ ኸኣ ንጎ ክትስእ ስለ ዝኾንኩ ይተሓዘለይ" ኢልና ክንድቅስ እግዚኣብሔር ኣይደልየናን እዩ። ዝበርትዐ ናይ እግዚኣብሔር ህይወት ዘለዎም ብእምነት ዝመላለሱ ክንከውን። ብተረፍ እግዚኣብሔር ኣይግልገልን እዩ። ዓይንና ተዓሚትና፣ ደኺምና፣ ዝሒሉና ናብ ጸሎት እንዳንባሃቑና፣ መብዝሕትኡ ኣነ ዝሕዝነና ኣብ ጉባኤ ዝሪኦ እንታይ እንዳንባሃቑ ዝሰምዕ ሰብ የለን ማለት እኮ እዩ። ክደክም ይኽእል እንዲ ኣሕዋተይ፣ ግን ናብቲ ናይ ኣምላኽ ነገር ክመጽእ ከሎሲ ከመይ ክገብር ከም ዘለዎ ዝፈለጠ ኣይኮነን። ተሃሪሙ እዩ ድመጽእ ማለት እዩ። ክመጽእ ስለ ዘለዎ እዩ ዝመጽእ። ኣምላኽ ናይ እምነት ናብራ ንምንባር መንፈስና የነቓቕሓዮ። እግዚኣብሔር ይባርኽኩም። ኣሜን። ተሪፈናና ዘለዋ ግዜ ነዛ ናይ እምነት ናብራ ንምንባር መንፈስ ቅዱስ ክድግፈና ክንጽሊ የደሊ። ይከኣል እዩ። ሎማዓንቲ እግዚኣብሔር ኣብ ህይወትኩም ሓድሽ ነገር ከምጽእ እናፍቕ ኣለኹ። ብእምነት ዝንበር ናብራ ክትነብሩ፣ ከምቲ ደቂ ዓለምን ከምቲ ኣቐዲሙ ዝኾነ ህይወትኩምን ስቕ ኢሉ እናተበላሸወ ክኸይድ ዘይኮነስ፣ ኣይፋሉን ዓወት ዘለዎ ህይወት ምንባር ይከኣል እዩ። ምኽንያቱ ብእምነት ንኣምላኽ ኣስሚሮም እዮም። መብዝሕትኦም ንመንግስቲ ዘይኮነስ ንመንግስታት፣ ነቲ መንግስታት ኣብ ልዕሊኦም ዝኣወጅዎ ኣዋጃት ስዒሮም እዮም ይብለና። ንመንግስታት ሰዓሩ እስከ በሉኒ። ብእምነት ሲ በርቲዖም እዮም ይብለና። ሓይሎም እዮም፣ ኣፍ ኣናብስ ዓጽዮም እዮም። ክድርበይሉ ኣብዚ ጉድጓድ፣ ኣብዚ ነበሮም ጉድጓድ ኣትዮም ሲ ነቶም ኣብኡ ዝነበሩ ኣናብስ ኣፎም ዓጽዮም እዮም ነቢሮም ይብለና። እስከ እዚ መጀመርያ ንርኣዮ፣ እስከ ንልመዶ ይሕዋተይ። ገሊኣቶም ከዓ ብብዙሕ መግረፍቲ፣ ብልግጫ፣ ብብዙሕ ጸበባ ሓሊፎም እዮም ኢልና ኣሎ። እዚ ዓስቢ ከውህቦም ይኽእል እዩ። እግዚኣብሔር ይመስገን፣ ስሊኦም ኣዝየ ንኣምላኽ የመስግን። ንሕና ከዓ እስከ ነታ እግዚኣብሔር ሂቡና ዘሎ ሓርነት ንጠቐመላ። ምውፃእና ዘይተረፈ ኣብ ኤርትራ ነርና እንተንኸውን ሓደ ካባና ናይ ምንባር ዕድል ኣይምሃለዎን። እዚ ኣጸቢቕኩም ሕሰብዎ ኢኹም። እግዚኣብሔር ሓርነት ካብ ሃበና፣ ኣለኹም ዶ ምሳይ? ከይደ ዶ ናብ ካልእ ገጸይ? ደሓን ክምለስ እየ። ግና እታ ሂቡና ዘሎ ሓርነት ንጠቐመላ እየ ዘለኹ። እወ፣ በቃ ናይ ሓርነት፣ ናይ ኣገልግሎት ሓርነት ሂቡና ኣሎ። ኣብ ምድረይን ኣብ ምድርኹምን ዘለዉ ቅዱሳን ብብዙሕ ጸበባ ነዛ ወንጌል እዚኣ ይሰምዕዋ። ክኣትዉ ከለዉ ንቤተ ክርስቲያን ደሓን ኩኑ ኢሎም ተፋንዮም ይኣትዉ ከም ዘለዉ፣ ክንምለስ ዲና ንገዛና ኣይንምለስን ኣይፈለጡን። ንሕና ግን ሓርነት ኣሎና፣ ሕጂ ገዛና ክንምለስ ኢና። ስለዚ ንንበረላ እዛ እምነት እዚኣ እዩ ዘለኹ። ንንበረላ እዛ እግዚኣብሔር ሂቡና ዘሎ ህይወት፣ ሓርነት ዘለዎ ህይወት። ኣምላኽ ዝተባረኸ ይኹን። ኣሜን። እወ፣ በቃ፣ ንግደፍ፣ ነራግፍ። እስከ ተስእሞ ምሳይ ከነራግፍ ኢና። ኣሜን። ይከኣል እዩ ይብል ኣለኹ። ብእምነት ምንባር ይከኣል እዩ። ንእግዚኣብሔር ብምቕዳም ምንባር ይከኣል እዩ፣ ኣሕዋተይ። ኣሜን። መንፈስ ቅዱስ ክድግፈና ይጽሊ ኣለኹ። ኣቦይን ኣምላኸይን፣ ሎማዓንቲ እዚ ቃል እዚ 30፣ 60፣ 100 ሰናይ ፍረ ብትዕግስቲ ምፍራይ ክኽእል ምእንቲ፣ ዝሰማዕናዮ ቃል፣ ዝሰማዕናዮ ህይወት እግዚኣብሔር ብእምነት ንዓኻ ከነስምረካ፣ ኣብዚ ህይወት እዚ ንዓኻ ኣቐዲምናካ እግዚኣብሔር ክንነብር። ሃሌሉያ። ኣቦይ ይጽሊ ኣለኹ፣ ናይ ብዙሓት ህይወት ኣንፈቱ ከተዕርዮ ይጽሊ ኣለኹ። ዝደኸሙ ሰባት፣ ዓለም ከትኪታቶም ዘላ፣ ንእስነቶም ዝተበልዐ፣ ብብዙሕ ነገር ተጎቢጦም ዘለዉ፣ ሎማዓንቲ ብእምነት ዝኸውን ህይወት እናነበሩ እግዚኣብሔር ኣምላኽ ንዓኻ ዘስምሩሉ ህይወት ክመጽእ እጽሊ ኣለኹ። ታሪኾም ክቕየር ይጽሊ ኣለኹ። ብበረኸትካ ክባረኹ ይጽሊ ኣለኹ። እስከ ኣእዳውኩም ኣልዒልኩም ንእግዚኣብሔር ተጸበይዎ። ሃሌሉያ። እዘን ኣእዳው እዚአን ናይ ጻዕሪ እንጌራ ክበልዓ ዘይኮናስ፣ ጻድቕ ግና ብእምነቱ እዩ ዝነብር እሞ፣ ነቲ እግዚኣብሔር ዝሃበኩም ዝኾነ ይኹን ዓይነት በረኸት እግዚኣብሔር እናብዝሐ፣ እናመልአ፣ እናኣብዝሐ፣ እናመልአ፣ እናስፍሐ፣ ነዛ ህይወት እዚኣ ተመሊስኩም ንእግዚኣብሔር እኔኹ እትብሉላ ክትከውን ጸልዩ። ኣቦ፣ ነእዳው ቅዱሳን ክትባርኾ ይጽሊ ኣለኹ። ዝሓዝዎ ኩሉ እግዚኣብሔር ክባረኽ ይጽሊ ኣለኹ። ዝሓዝዎ ኩሉ እግዚኣብሔር ኣምላኽ ክስስን ይጽሊ ኣለኹ። ኣብ ኢዶም ዝኣተዎ ኩሉ ነገር እግዚኣብሔር ክጸንዓሎም ይጽሊ ኣለኹ። ገሌኻትኩም ተስፋ ቆሪጽኩም ኣለኹም። ነዊሕ ዓመታት ጌርና ኣብዚ ምድሪ ዝሓዝናዮ የልቦን ትብሉ ኣለኹም። ጴጥሮስ እውን ከምኡ ኢሉ እዩ። ሕጂ ግና ብእምነት ንመርበበይ እድርብዮ ከም ዝበለ፣ ሎማዓንቲ ግና ከም ቃልካ እድርቢ ኣለኹ ኢልና ኣብ ቅድሚ እግዚኣብሔር ነዘን ተሪፈን ዘለዋ ዘመን ህይወትኩም በቲ ሕጂ ዝኸድኩምሎ መኸዲ ክትከዱ እግዚኣብሔር ኣይፈቐደልኩምን ኣሎ ሎማዓንቲ። ጻድቕ ግና ብእምነቱ እዩ ዝነብር። ሃሌሉያ። ጻድቕ ግና ብእምነቱ እዩ ዝነብር። ኣነ ዕዉታት ሰባት ክርኢ ይናፍቕ ኣለኹ። ኣነ ብእምነት ብምንባሮም ዘስመርዎ ናይ እግዚኣብሔር ሓሳብ ዘለዎም፣ ንፍቓዱ ነቲ ኣብ ውሽጦም ዘሎ ራእያት ዝተስኡ፣ ዝጨከኑ፣ ነቲ ኣብ ምድሪ ዝመጽሉ ዕላማ ንምንባር ዝኸውን ጸጋ ዝለበሱ። ሃሌሉያ፣ ሃሌሉያ። ምጉርምራም ዘይብሉ፣ ኣታ ኣይፈለጥካን ዘለኻ እዚ ዝነብሮ ዘለኹ ህይወት ዘይብሉ፣ ጻድቕ ግና ብእምነቱ እዩ ዝነብር፣ ኣሜን ኢሎም ኣእጋሮም ዝሰጎሙ ቅዱሳን። ሃሌሉያ። ኦ ራማ ሴከሄዱ ሼላማ ሃዲላማ ሳንዳራብሁናማ ኢየሱስ። ሮሼዳቦ ኬላማ ሃዲናማ ሳ ኢየሱስ። ሎሚ ናይ ቃልካ ሰማያት እግዚኣብሔር መሊሱ ኣብ ህይወትና ክትጸንዕ ይጽሊ ኣለኹ። ኣቦ፣ ንነፍሳትና ክትትንክፈን ይጽሊ ኣለኹ። ብእምነት ከተበርትዓና ይጽሊ ኣለኹ። ምስክርነታትና እግዚኣብሔር ኣምላኽ ካብ ሎማዓንቲ ንድሓር ብዛዕባኻን ብዛዕባኻን ክኸውን ይጽሊ ኣለኹ። እግዚኣብሔር እኮ ረዲኡኒ፣ እግዚኣብሔር እኮ ኣበርቲዑኒ፣ ይኽእል እዩ እግዚኣብሔር፣ ኣጆኻ ሓወይ፣ ኣጆኻ ሓፍተይ ዝብሉ ብእምነት ዝንቀሳቐሱ የእጋሮም ብርቱዕ ዝኾኑ ሰራዊት። ኦ ሃሌሉያ፣ ኦ ሃሌሉያ። ኣጆኻ፣ ኣጆኺ ይብል ኣሎ እግዚኣብሔር። ተስፋ ኣሎ እዩ። ብእምነት ኣብ ቅድመይ ተመላለስ። ብእምነት ኣብ ቅድመይ ተመላለስ። ፍጹም ኩን፣ ንኽትስራሕ ተዳሎ፣ ኣነ ግና ኣለኹ ይብል ኣሎ እግዚኣብሔር። ሃሌሉያ። መንፈስ ቅዱስ ብሓይሊ ኣብ ህይወትኩም ክትንክፈኩም ጸልዩ። ኣእዳውኩም ኣልዒልኩም ጸጥ ኢልኩም ንእግዚኣብሔር ተጸበይዎ። ኣነ እልምን ኣለኹ፣ ቅድሚ ሕጂ ኣቲኹሞ ናብ ዘይትፈልጡ ደመና ክብሩ ምእታው ክኾነልኩም። ሎሚ ብምትንካፍ ኣምላኽ የእጋርኩም ክቕየር ይጽሊ ኣለኹ። ስጉምትታትኩም ክቕየር ይጽሊ ኣለኹ። ኣታ ዝኸሰርካ፣ ኣታ ብብዙሕ ነገር ተናዊጽካ ዘለኻ፣ ሎሚ ግና ብእምነት ክትስዕሮ ይጽሊ ኣለኹ። ኣታ ነገር ከቢዱካ ዘሎ ማሼራባሃ፣ ይኽእል እዩ እግዚኣብሔር፣ ይኽእል እዩ እግዚኣብሔር። ክእለቱ ዝዛረቡ ዕዉታት ሰባት ምእንቲ ክርከቡ እዚ መንፈስ እዚ ክመልኣና ክንጽሊ ኢና። ሓዊ፣ ሓዊ፣ ሓዊ መንፈስ ቅዱስ ይንደድ፣ ይንደድ። ብእምነት ዘመላልሰኩም ሓዊ ተቐበሉ። ሓዊ፣ ሓዊ፣ ሓዊ መንፈስ ቅዱስ ይንደድ፣ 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 ይንደድ። ምኽሪ ጸልማት ካብ ህይወትኩም ዝተላዕለ ይኹን ብስም የሱስ። ርኢ ስለ ዘለኹ እየ ከምኡ ዝብል ዘለኹ። ኣጋንንታዊ ጸቕጢ ካብ ልዕሌኹም ዝተላዕለ ይኹን ብሽም የሱስ ክርስቶስ። ኣጋንንታዊ ጸቕጢ ካብ ልዕሌኹም ዝተላዕለ ይኹን ብሽም የሱስ ክርስቶስ። ምኽሪ ጸልማት ይብትኖ ኣለኹ። ምኽሪ ጸልማት፣ ምኽሪ ኣጋንንቲ ይብትኖ ኣለኹ። ኣብ ጥዕናኹም ዝተኣወጀ ኣዋጃት ይብትኖ ኣለኹ። ኣብ መንፈስኩም ዘሎ ሓርነት ዝኸልኣኩም ነገር ዝተላዕለ ክኸውን ብስልጣን ወዲ ኣምላኽ ብስም የሱስ ክርስቶስ ይብትኖ ኣለኹ። ይበተን ኣለኹ፣ ይበተን ብስም የሱስ ክርስቶስ። ዝተላመመድኩሞ ኦሮማይ በቃ ኣኺሉኒ እዩ ዝበልኩሞ፣ ሎማዓንቲ ግና ማእሰርኩም ክፍታሕ እጽሊ ኣለኹ ብስልጣን ወዲ ኣምላኽ። ኣግማድ ረሲኣን ካብ ህይወትኩም ዝተበተኸ ይኹን። መልካቡና ማሸዳባ ሓዊ ሓዊ። መንፈስ ድማ ብእግረይ ኣተወ ኣቖመኒ ተጻሒፉ እሞ፣ ኣብ ኣእጋርኩም ናይ እግዚኣብሔር መገዲ፣ ናይ እግዚኣብሔር መሪሕነት እትረኽብሉ ብርሃን ክኣቱ ይጽሊ ኣለኹ። ንገሌኻትኩም ኣእጋርኩም ሓዊ ክነደኩም እዩ። ሓዊ ናይ እግዚኣብሔር፣ ሓዊ ናይ እግዚኣብሔር፣ ሓዊ ናይ እግዚኣብሔር። ስጉምትታትኩም ንዓወት ምእንቲ ክቕየር፣ ስቕ ኢልኩም መታን ከይትባኽኑ፣ ስቕ ኢልኩም መታን ከይትጠፍኡ። ማሼባላ ባላ ማሴደብሆ። ሓዊ፣ ሓዊ፣ ሓዊ መንፈስ ቅዱስ ይንደድ፣ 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 ይንደድ። ኣእዳውኩም ኣልዒልኩም ተጸበዩ፣ በጃኻትኩም ኣይትድከሙ። ሓዊ፣ ሓዊ። ክልተ ኢድኩም ኣልዕልዎ፣ ኣጆኹም፣ ግዲ የብልኩምን፣ እግዚኣብሔር ሕያው እዩ። ሓዊ መንፈስ ቅዱስ ይንደድ፣ ይንደድ። ጥዕናኹም ዝተባላሸወ፣ የዒንትኹም ንምርኣይ ዝደኸመ ሰባት ሎማዓንቲ እግዚኣብሔር ከተንስኣኩም ይጽሊ ኣለኹ። ኣብ ልዕሊ መሰውኢ ዘሎ ሓዊ ወርትግ ክነድድ እዩ፣ ኩሉ ግዜ ክነድድ እዩ፣ ኣይክጠፍእን እዩ። ይንደድ፣ ይንደድ፣ ይንደድ። ኣብ ልዕሊ መሰውኢ ዘሎ ሓዊ ወርትግ ይንደድ፣ ኣይጥፋእ ጽሑፍ እዩ። ኣብ ልዕሊ መሰውኢ ዘሎ ሓዊ ወርትግ ክነድድ እዩ፣ ኩሉ ግዜ ክነድድ እዩ፣ ኣይክጠፍእን እዩ። እስከ እቶም ብልሳን ምጽላይ እትኽእሉ ስቕ ኢልኩም ጸልዩ፣ ኣፍኩም ይከፈት፣ ጸልዩ። መንፈስ እግዚኣብሔር ኣብ ማእከልና ብሓይሊ እዩ ዝንቀሳቐስ ዘሎ። ህይወትኩም ይተንከፍ። ማሼ ዳራባን ቶሎቮኒያ ላማሳ። ጸልዩ፣ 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 ጸልዩ። ኣራሲባ ሃሊሞ ሸደዴ ረማንቶ። እዚ ቦታ እዚ ናይ መንፈስ ቅዱስ ቦታ እዩ። ናይ መንፈስ ቅዱስ ሓርነት ዘለዎ ቦታ እዩ። እምነትና ንሱ እዩ። እምነት እዩ። መንፈስ ቅዱስ እዩ። ሃሌሉያ። ሼዳ ባራባን ዶሎ ሶቶለባ። እረ ጸልዩ፣ እረ ጸልዩ። ኣማሴደሽ ከማሃሉ ቨናማ ሴደሬደባሃ። ሴን ካላማ ሲደሎ ማሃሊማ ሴንደሬ ሞሽያላባሃ። ማራባዲሽ ኬሌ ቦሆ ዚናማ ሴደሌ ቦሆ ራማንቴሌ ዲያራማሃ። ዞና ማካንዲ ሼላቦ ሴትራ ቪና ማሃሌ ኣላማሴ። ማፕሩቫና ሴቴሌ ቦነማ። ሎማዓንቲ ኣብ ገዝኦም ተደኒሶም ዝሰምዕዎ ዘለዉ ነዚ ቃል እዚ ፈውሲ ክኾነሎም ይጽሊ ኣለኹ። ኣብ ሆስፒታላት ኮይኖም ዝሰምዕዎ ዘለዉ፣ ኣብ ዓራት ተደኒሶም ዘለዉ ሕሙማት፣ ትንሳኤ ኣምላኽ ኣብ ህይወትኩም ይዛረብ ኣለኹ። ትንሳኤ ኣምላኽ ኣብ ህይወትኩም ይዛረብ ኣለኹ። ትንሳኤ ኣምላኽ ኣብ ህይወትኩም ይዛረብ ኣለኹ። ንሞት ኣዋጃትኩም ዝተነገረኩም፣ ኣይ ክትመውት ኢኻ ዝተባሃልኩም፣ ድሕሪ ደጊምሲ ወላ ሓንቲ ተስፋ የብልካን ዝተባሃልኩም፣ ብስም የሱስ ክርስቶስ ኣብ ልዕሌኹም ህይወት ኣምላኽ ይዛረብ ኣለኹ። ኣብ ልዕሌኹም ህይወት ኣምላኽ ይዛረብ ኣለኹ። ኣብ ልዕሌኹም ህይወት ኣምላኽ ይዛረብ ኣለኹ። ተንሲእኩም ምንቅስቓስ ክኾነልኩም ይዛረብ ኣለኹ። ብስም የሱስ ክርስቶስ ምትንሳእ ይኹነልኩም። እተደነስኩም ሰባት ሎማዓንቲ ብእምነት ተንሲእኩም ምንቅስቓስ ክኸውን ይጽሊ ኣለኹ። ብኢየሱስ ክርስቶስ ስም ኣብ ልዕሌኹም ህይወት ክኸውን፣ ኣብ ልዕሌኹም ነቲ እግዚኣብሔር ሂብኩም ዘሎ ዘመን ንኽብሩ መሊስኩም ክትሓልፍሉን ክትነብሩሉን እግዚኣብሔር ዕድመ ክልቅበልኩም ይጽሊ ኣለኹ። ብስም የሱስ ክርስቶስ ኣብ ልዕሌኹም ዝወፁ ኣዋጃት ሕማምን ሞትን ጥፍኣትን መከራን ኩሎም ካብ ልዕሌኹም ዝተላዕሉ ክኾኑ ይጽሊ ኣለኹ። ተንስኡ፣ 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 ተንስኡ። ተንሲእኩም ተንቀሳቐሱ። ኣብ ከብድኹም ናይ እግዚኣብሔር ሓዊ ይንደድ፣ ይንደድ። ንህይወት ዝኾነኩም ሓዊ ይንደድ፣ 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 ይንደድ። ናይ እግዚኣብሔር ሓዊ ይጻይ ሺለባሃ። ናይ እግዚኣብሔር ሓዊ ካቦድ፣ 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 ካቦድ። ተንክፍ መንፈስ ቅዱስ። እስከ ኩልኹም ጸጥ በሉ፣ ጸጥ በሉ። ኣእዳውኩም ኣልዒልኩም ጸጥ ኢልኩም ተጸበይዎ። እግዚኣብሔር ህያው ኣምላኽ እዩ። ተንክፍ መንፈስ ቅዱስ፣ ቅንኣትካ ይለዓዓል። ካብ ኣወዳትን ካብ ኣዋልድን ዲያቆናት ጥራይ ኣብዚ ማእኸል መጺኹም ተኸታተልዎ ኢኹም። ነቲ ጉባኤ ጎይታ ይባርኽኩም። ሃሌሉያ። ሳባ ሹዳ ላማሃ። ርኢኹም ኣዒንትኹም ከፊት ጎይታ ይባርኽኩም። ዶስ ካራባ። የስ፣ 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 የስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ተንክፍ መንፈስ ቅዱስ፣ ተንክፍ፣ ተንክፍ። ኧረ ጸልዩ፣ ጸልዩ። ዝረአ ነገር የልቦን። ጸልዩ። ሼፓ ራማዳሃ። ሶንደረ ሺደማሃ። ሜልካቦነ መስዋ። በዚ ብጸጋመይ ዘለኹም ኣእዳውኩም ኣልዕሉ፣ ኣጸቢቅኩም ኣልዕሉ። እግዚኣብሔር መንፈስ ቅዱስ ኣብ ህይወትኩም ብሓይሊ ክሰርሕ እጽሊ ኣለኹ። ሃሌሉያ። ወእግዚኣብሔር ኣምላኽ ቅንኣትካ እናሓለፈ ክትንክፍ እጽሊ ኣለኹ። ተንክፍ ናይ እግዚኣብሔር መንፈስ፣ ተንክፍ ናይ እግዚኣብሔር መንፈስ፣ ተንክፍ ናይ እግዚኣብሔር መንፈስ፣ ተንክፍ ናይ እግዚኣብሔር መንፈስ፣ ተንክፍ ናይ እግዚኣብሔር መንፈስ። ሃሌሉያ። ሓዊ ናይ እግዚኣብሔር፣ ሓዊ ናይ እግዚኣብሔር ቅንኣቶም ክለዓል እጽሊ ኣለኹ። ኩሉ ግዜ ኣብ ሕልፍኛኦም ዝልምኑኻ፣ ዝናፍቑኻ፣ እዚ ሓዊ እዚ ብሓይሊ ይንደድ። ይንደድ፣ ይንደድ፣ ይንደድ። ናብ ልዕሌኻ ክብሪ እግዚኣብሔር፣ ክብሪ እግዚኣብሔር፣ ክብሪ እግዚኣብሔር። ሓዊ፣ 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 ሓዊ ብሽም ኢየሱስ ክርስቶስ፣ ሓዊ ብሽም ኢየሱስ ክርስቶስ፣ ሓዊ ብሽም ኢየሱስ ክርስቶስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ማሽ ካባራዳ ላማ ሳዲ ላማ ሃዳ ላማ ሴዴዴ ቦሆ። ኣሜን። ሓዊ፣ ሓዊ፣ ሓዊ መንፈስ ቅዱስ ይንደድ፣ ይንደድ። ኣነ ጥዕና እየ ዝርኢ ዘለኹ፣ ምሉእ ጥዕና። ኣሜን። እቲ ሓኪም ዝበሎስ ኣይክኸውን እዩ። ብጥዕና ክትመላለሱ ኢኹም። መቐመጢ ኣድራሽኡ ኣባኻትኩም ኣይኮነን። ሕማም ብስም የሱስ ክርስቶስ ዝተላዕለ ይኹን፣ ዝተላዕለ ይኹን። ብጭንቀት፣ ብመከራ፣ ብስቓይ እትድቅስሉ ድቃስ የልቦን። ፈውሲ ብልዕሌኹም ክኸውን ይጽሊ ኣለኹ። ኣቦ፣ ኣብዚ ቦታ እዚ ዘሎ ሕማም ኩሉ ሎማዓንቲ ክትነቕሎ ይጽሊ ኣለኹ። ካብ ጽፍሪ እግሪ ክሳብ ጸጉሪ ርእሲ፣ ካብ ጸጉሪ ርእሲ ክሳብ ጽፍሪ እግሪ ዝተቐመጠ ዝኾነ ይኹን ሕማም ዝተላዕለ ይኹን፣ ዝተላዕለ ይኹን፣ ዝተላዕለ ይኹን፣ ዝተላዕለ ይኹን። ተንክፍ መንፈስ ቅዱስ፣ ተንክፍ መንፈስ ቅዱስ፣ ተንክፍ መንፈስ ቅዱስ። እተው፣ እተው ናብ ናይ እግዚኣብሔር ክብሪ። ኣሼዳማ ሃላማ ሳዳዳዳባንቶ ደዴሌ በሆ ማስኬንደራድያ ላማሃ። የእዳውኩም ብሓይሊ ክነድድ ይጽሊ ኣለኹ። ናይ እግዚኣብሔር ክብሪ ነእዳውኩም ክቆጻጸሮ ይጽሊ ኣለኹ። ናይ እግዚኣብሔር ክብሪ ነእዳውኩም ክቆጻጸሮ ይጽሊ ኣለኹ። ክትሕዝዎ ዘይትኽእሉ፣ ክትቆጻጸርዎ ዘይትኽእሉ ክብሪ እግዚኣብሔር ኣብ ህይወትኩም ክነድድ ይጽሊ ኣለኹ። ይንደድ፣ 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 ይንደድ። ኣእዳውኩም ብናይ እግዚኣብሔር ብርሃን ይምላእ። ሓዊ፣ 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 ሓዊ ናይ እግዚኣብሔር፣ ሓዊ ናይ እግዚኣብሔር፣ ሓዊ ናይ እግዚኣብሔር። ማሼ ዳላማ ሴባ ሃራን ዳላማ። ሓዊ፣ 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 ሓዊ ናይ እግዚኣብሔር። ጥዕናኹም ክባረኽ ይጽሊ ኣለኹ። ብሽም የሱስ ክርስቶስ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ጥዕናኹም ክፍውስ ይጽሊ ኣለኹ። ብስልጣን ወዲ ኣምላኽ ብኢየሱስ ክርስቶስ ስም ኣብ ልዕሌኻ ዝተዘረበ ኣዋጃት ፈጺሙ ዘይሰርሕ ክኸውን ብስም የሱስ ክርስቶስ እዚ ሓዊ እዚ ይምለኽካ፣ ይቆጻጸርካ። ብስልጣን ወዲ ኣምላኽ ናይ እግዚኣብሔር ሓዊ ኣብ ልዕሌኺ ይንደድ። ናይ እግዚኣብሔር ሓዊ ኣብ ልዕሌኺ ይንደድ፣ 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 ይንደድ። እናሓለፈ ይኺድ፣ እናሓለፈ ይኺድ። ማሽካባ ራዲሳናማ ሃሊላባ ሰንደረ ሺደማ ሃሊማ ሳንዳራማ። ጸልዩ ኣሕዋተይ፣ እግዚኣብሔር ዝኽእል ኣምላኽ እዩ። ይተንክፎ ህይወትኩም። ሃሌሉያ። ኣላቫንቶ ሴቴ ራባዲ ሼማሃ። ተሲ ኣጆኺ። ንዒ ደው በሊ ብዚ። እዚኣ ደው በሊ። ኢድኪ ከምዚኣ ግበሪ። ኣጆኺ ንዒ። ይንደድ። ክትቆጻጸርዎ ዘይትኽእሉ ናይ እግዚኣብሔር ሓዊ በእዳውኩም ይንደድ። ቅዱስ ሓዊ፣ ቅዱስ ሓዊ ይንደድ፣ ቅዱስ ሓዊ ይንደድ፣ ቅዱስ ሓዊ ይንደድ። ይንደድ ኣብ ህይወትኩም፣ ይንደድ ኣብ ህይወትኩም። ኣተሳያ፣ ኣተሳያ። ይንደድ ኣብ ህይወትኩም፣ ይንደድ ኣብ ህይወትኩም። ተሲ፣ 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 ኣጆኺ፣ ኣጆኺ፣ ናይ እግዚኣብሔር ክብሪ ተቐበል። ንዕ ተሲ። ኣእዳውኪ ብስም የሱስ ክርስቶስ ዝሓዝክዮ ዝተባረኸ ክኸውን። ምኽሪ ጸልማት ካብ ህይወትኩም ዝተላዕለ ይኹን። ኣብ ልዕሌኹም ዝተደገመ ድግምቲ፣ ጠንቆልቲ ዝጠንቆልዎ፣ ኣስማተኛታት ዝተዛረብዎ፣ ገለጽቲ መጽሓፍቲ ንሽምኩም ዝጸሓፍሉ፣ ብስልጣን ወዲ ኣምላኽ ሓዊ እግዚኣብሔር ይብላዓዮ፣ ይብላዓዮ። ተተመላሊሱ ኣብ ጥዕናኹም ዝጎዳኣኩም ዘሎ ሎማዓንቲ ዝተላዕለ ይኹን። Never the same again። ናይ እግዚኣብሔር ክብሪ ኣብ ልዕሌኹም ክነድድ ይጽሊ ኣለኹ። እዛ ህይወት እዚኣ ብጥዕና ትመላለሱላ እምበር ብሕማምሲ ኣይክትሳቐዩን ኢኹም። ሓዊ ናይ እግዚኣብሔር፣ ሓዊ ናይ እግዚኣብሔር። ጸልዩ ኣሕዋተይ፣ ጸልዩ ኣሕዋተይ፣ እግዚኣብሔር ዝኽእል ኣምላኽ እዩ። ኣብ ልዕሌኹም ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ሃሌሉያ፣ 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 ሃሌሉያ። እግዚኣብሔር ይኽእል እዩ። እግዚኣብሔር ይኽእል እዩ። ሓዊ፣ ሓዊ። ማፓራባ። መዘምራን ሓንሳብ ናብ ላዕሊ ደይብኩም። ህያው መንፈስ ቅዱስ ከም ወሓይዝ ማያት። ዘምርዋ ኢኹም ብዝጥዕመኩም ድምፂ። ሃሌሉያ። ጸልዩ ኣሕዋተይ፣ እግዚኣብሔር ይኽእል እዩ። ኣእዳውኩም ኣልዕሉ፣ ንእግዚኣብሔር ተጸበይዎ። ማ የሽዋ፣ የሽዋ ላማሃ ሴላ ቫንቶ ሮሜደድያ። እዚ ቦታ እዚ ናይ ሓርነት ቦታ እዩ። እግዚኣብሔር ከም ድላዩ ይመላለሰሉ። ኣብ ህይወትኩም ክብሪ እግዚኣብሔር ይዛረብ ኣለኹ። ሃሌሉያ። ማሼዳ ባሃ ሌፖ ራማድያ ላማሃ። ዝሞቱ ማህፀናት፣ ዝመኸኑ ማህፀናት ዘልዕል ክብሪ እግዚኣብሔር ይንደድ። ይንደድ፣ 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 ይንደድ። ምፍራይን ምብዛሕን ይኹን ይንደድ። ሃሌሉያ። ኣእዳውኩም ኣልዒልኩም ንእግዚኣብሔር ቀድስዎ። መንፈስ ቅዱስ ናይ እግዚኣብሔር ማያት፣ ናይ እግዚኣብሔር ወሓዚ ኣብዚ ቦታ እዚ ክመልእ ጽሊ ኣለኹ። ህያው መንፈስ ቅዱስ ከም ወሓይዝ ማያት ኣብ ልዕሌና ፍስስ። ህያው መንፈስ ቅዱስ ከም ወሓይዝ ማያት ኣብ ልዕሌና ፍስስ። ኣእዳውኩም ኣልዒልኩሞ። ህያው መንፈስ ቅዱስ ከም ወሓይዝ ማያት ኣብ ልዕሊ፣ ኣይትኸልክልዎ፣ ኣይትኸልክልዎ። እግዚኣብሔር ብሓይሊ ኣብ ህይወተይ ዕየ እናበልኩም ተጸበዩ። ርግጽ እዩ መንፈስ ቅዱስ ንነፍሲ ወከፍ ይትንክፍ ኣሎ። ብእምነት ኢኹም ትቕበልዎ ነዚ። ሃሌሉያ። ትትንክፈኒ ስለ ዘለኻ የመስግነካ ኣለኹ እናበልኩም ንእግዚኣብሔር ወድስዎ። ሃሌሉያ። ንጉስ ክብሪ ኢኻ እሞ ብኽብሪ ተመላለስ። ሃሌሉያ። ኣእዳውኩም ይለዓላ እስከ። ማሺዳ ራቦ ሆለሲዳባ። ኣሜን። ንጉስ ክብሪ፣ ንጉስ ክብሪ ኢኻ እሞ ብኽብሪ ተመላለስ። ልቢ ነፍሲ ወከፍ እናተንከፍካ ሕለፍ፣ ሕለፍ፣ ሕለፍ። ህያው መንፈስ ቅዱስ ከም ወሓይዝ ማያት። ኣቦዬ ምለኸና፣ ኣቦዬ ተቖጻጸረና፣ ኣቦዬ ግዝኣና፣ ኣቦዬ ሰልጥን፣ ምላእ መንፈስ ቅዱስ። ማያት ኣብ ልዕሌና ፍስስ። ህያው መንፈስ ቅዱስ ከም ወሓይዝ ማያት ኣብ ልዕሌና ፍስስ። ንጉስ ክብሪ፣ ንጉስ ክብሪ ኢኻ እሞ ብኽብሪ ተመላለስ። ንጉስ ክብሪ፣ ንጉስ ክብሪ፣ ንጉስ ክብሪ። እናተንከፍካ ሕለፍ፣ ሕለፍ፣ ሕለፍ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ብኽብሪ ተመላለስ። ልቢ ነፍሲ ወከፍ እናተንከፍካ ሕለፍ፣ ሕለፍ፣ ሕለፍ። ኣሜን፣ ኣሜን። ህያው መንፈስ ቅዱስ ከም ወሓይዝ ማያት ኣብ ልዕሌና ፍሰስ። ኧረ ሃይማኖታዊ ዝኾነ መጋረጃታት ካብ ልዕሌኹም ይለዓል። ህያው መንፈስ ቅዱስ ከም ወሓይዝ ማያት ኣብ ልዕሌና ፍሰስ። ህያው መንፈስ ቅዱስ ከም ወሓይዝ ማያት ኣብ ልዕሌና ፍሰስ። ህያው መንፈስ ቅዱስ ከም ወሓይዝ ማያት ኣብ ልዕሌና ፍሰስ። ተንክፍ ናይ እግዚኣብሔር መንፈስ። ተዳለዉ፣ እግዚኣብሔር ኣብ ህይወትኩም ብዓብዪ ክብሪ ክመላለስ። እግዚኣብሔር ብመንፈሱ ከተንስኣኩም ከንቅሓኩም ይጽሊ ኣለኹ። ተሪፉ ዘሎ ዘመን ህይወትኩም ናይ ክብሪ ዘመን ክኸውን ይጽሊ ኣለኹ። ክብሪ እግዚኣብሔር ኣብ ህይወትኩም ይንደድ። ሓዊ እግዚኣብሔር ኣብ ህይወትኩም ይንደድ። ተሪፉ ዘሎ ዘመን ህይወትኩም ናይ ክብሪ ዘመን ክኸውን። ንጉስ ክብሪ ማሺዳ ላማ ሃሪ ደበሶ ደሽካማ መልካቪና ሰደለ ሽዋራባ ሃሊሞ ሳንደራማ። ሓዊ እግዚኣብሔር ኣብ ህይወትኩም ይንደድ። ክብሪ ኢኻ እሞ ብኽብሪ ኣባ፣ ኣባ፣ ንመንፈስካ ኣብ ማእከልና ህያው፣ ኣብ ማእከልና ህያው፣ ኣብ ማእከልና ህያው ምንቅስቓስ ናይ እግዚኣብሔር ክኸውን ይጽሊ ኣለኹ። ሕለፍ ንጉስ ክብሪ፣ ንጉስ ክብሪ ኢኻ እሞ ብኽብሪ ተመላለስ። ይንደድ፣ ይንደድ። ሺዳላማ ሴዴሌ ቦሆራማ እንዴሌ ሲያላባ። ኣላሲደሽ ካማራንዶሎ ዲናማ ሴዴሌ ቦሆ። ንጉስ ክብሪ። ኣብ ልዕሌኹም ናይ እግዚኣብሔር ክብሪ፣ ኣብ ልዕሌኹም ናይ እግዚኣብሔር ክብሪ፣ ኣብ ልዕሌኹም ናይ እግዚኣብሔር ክብሪ። ብኽብሪ ሓዊ፣ ሓዊ፣ ሓዊ። ነፍሲ ወከፍ ሓዊ፣ ሓዊ፣ ሓዊ። ተንክፍ መንፈስ ቅዱስ። ሓዊ ናይ እግዚኣብሔር፣ ሓዊ ናይ እግዚኣብሔር። ንጉስ ክብሪ። ሓዊ ናይ እግዚኣብሔር፣ ሓዊ ናይ እግዚኣብሔር። ብኽብሪ ሓዊ ናይ እግዚኣብሔር። ተመላለስ። ሰይ፣ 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 ሰይ። ልቢ ነፍሲ ወከፍ እናተንከፍካ ሕለፍ፣ ሕለፍ፣ ሕለፍ። ንጉስ ክብሪ፣ ንጉስ ክብሪ ኢኻ እሞ ብኽብሪ ተመላለስ። ልቢ ነፍሲ ወከፍ እናተንከፍካ ሕለፍ፣ ሕለፍ፣ ሕለፍ። ንጉስ ክብሪ፣ ንጉስ ክብሪ ኢኻ እሞ ብኽብሪ ተመላለስ። ልቢ ነፍሲ ወከፍ እናተንከፍካ ሕለፍ፣ ሕለፍ፣ ሕለፍ። እስከ ጸጥ ክንብል ኢና ኣብ ዘለናዮ። ሃሌሉያ። ኣባዬ ብኽብሪ ተመላለስ። ንጉስ ክብሪ እቶ። ንጉስ ክብሪ ምላእ። መንፈስ ቅዱስ ናፍቖትካ ኣብ ልዕሊ ህዝብኻ ይፈጸም። ናብ ምድሪ ሓዊ ክድርቢ እየ ዝመጻእኩ፣ ዘይምንዳዱስ እንታይ ይደሊ? ቃልካ ስለ ዝኾነ፣ እዚ ቅዱስ ሓዊ እዚ ኣብ ህይወትና ይንደድ። ኣብ ህይወት ሰባት ዘሎ ሓዘን ዝተላዕለ ይኹን። ኣብ ልዕሊ ነፍሲ ወከፍና እዚ ናይ ክብሪ ሓዊ ይንደድ። ሎሚ ምምላሶም ቅዱሳን ብሓጎስን ብደስታን ክኸውን፣ ተስፍኦም ዝለምለመ ክኸውን ይጽሊ ኣለኹ። ምላእ መንፈስ ቅዱስ። ተራ ጉባኤ ኣይኮነን። ክብርኻ ኣብ ማእከልና ህያው እዩ። ምምልላስካ ድማ እሪኦ ኣለኹ፣ የመስግነካ ኣለኹ። ኣብዚ ቦታ እዚ ብኽብሪ ንስኻ ንገስ። ኣብ ህይወት ነፍሲ ወከፍ እግዚኣብሔር ኣምላኽ፣ ንገሌኻትኩም ቅድሚ ሕጂ ሓሲብኩሞ ዘይትፈልጡ ናይ እግዚኣብሔር ራእያት ክውሕዘልኩም እዩ። ከምኡ ይርኢ ኣለኹ ኣሕዋተይ። በቃ ዘየዕርፈኩም ለይቲ ክትድቅሱ ክሳዕ ዘይትኽእሉ ጽሑፋት ክትጽሕፉ ይርኢ ኣለኹ። ሃሌሉያ። ኣሜን። እወ እግዚኣብሔር ይኽእል እዩ። ሃሌሉያ። በቃ ዘየዕርፈኩም እዩ። እዚ ጾር እግዚኣብሔር እዚ ኣብ ውሽጥኹም መጺኡ ደስታ ዘለዎ እዩ ክብለኩም ከለኹ ዘጨንቐኩም ኣይኮነን። ደስ ዘብል ናይ እግዚኣብሔር ድምፂ ክመጻልኩም እዩ። ሃሌሉያ። እግዚኣብሔር ንጸሓፍቲ ባርኽ፣ ራእያት ንዝርእዩ ባርኽ፣ ሕልምታቶም ዝተባረኸ ይኹን። ናይ ለይቲ ሕልምታቶም እግዚኣብሔር ትርጉም ዘለዎ ይኹን። ስቕ ኢሉ ዘጨንቕ ለይቲ እግዚኣብሔር ዝተቖረጸ ይኹን። ግናኸ ትርጉም ዘለዎ ሕልምታት ኣብ ህይወቶም ክመጽእ እጽሊ ኣለኹ። እናረኣዩ ክኸዱ እግዚኣብሔር፣ እናጸለዩ ክትመርሖም ይጽሊ ኣለኹ። ሃሌሉያ፣ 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 ሃሌሉያ። ንሓደ ሰብ እግዚኣብሔር ነቲ ሙሉእ መዓልቲ፣ ሙሉእ መዓልቲ፣ ሙሉእ መዓልቲ ክገብሮ ዘለዎ ብለይቲ ዝግለጸሉ እግዚኣብሔር መሊሱ ደሚቕ ራእያት፣ ጉሉሕ ዝኾነ፣ ንጹር ዝኾነ ራእያት ክህቦ ንጽሊ ብሽም የሱስ ክርስቶስ። የስ፣ የስ። መዓልቲ ብምልኣ እንታይ ክገብር ከም ዘለዎ ለይቲ ብምልኡ ዝጠፍአ ነገር ክምለስ ይጽሊ ኣለኹ። ዝጠፍአ ነገር ክምለስ፣ ዝተማረኸኩም ኣገልግሎታት፣ ዝተማረኸኩም ጸጋታት ክምለስ ይጽሊ ኣለኹ። ዝተማረኸኩም ጠፊኡ ትብልዎ ነገር ሎማዓንቲ ይረኸብ ብስም የሱስ ክርስቶስ። ጠፊኡ ትብልዎ ነገር ብሓይሊ ይመለስ ኣብ ህይወትኩም። ጠፊኡ ትብልዎ ነገር ብሓይሊ ይመለስ ኣብ ህይወትኩም። ጠፊኡ ትብልዎ ነገር ብሓይሊ ይመለስ። ተመለስ ብስም የሱስ ክርስቶስ። ምርኮታት ካብ ህይወትኩም ክምለስ እጽሊ ኣለኹ። ዝተማረኸ ነገርኩም ክለዓዓል ይጽሊ ኣለኹ። ከም ብሓድሽ ኣብ ህይወትኩም ክመልእ እጽሊ ኣለኹ። እቲ መነጽር ካብ ኣልዕለሉ፣ ዝልዕለሉ። ራባሽዋራ ባሃላላባስ። እግዚኣብሔር ንኽብርኻ ዝጨከኑ መንእሰያት ይተስኡ ኣብዚ ጉባኤ እዚ። ድሕሪ ደጊም ነቲ ናትካ ነገር ኣጉሊሖም ዘርእዩ መንእሰያት ይተስኡ። ነቲ ናትካ ነገር ዝጨከኑ ይተስኡ። ብኽብሪ እግዚኣብሔር ዝመላለሱ ይተስኡ። ብሓዊ እግዚኣብሔር ዝመላለሱ ናይ ሓዊ ኣገልገልቲ ይተስኡ። ናይ ሓዊ ኣገልገልቲ ይተስኡ። ዘይትኻ ኣብ ልዕሊ መንእሰያት ይቃጸል፣ ይንደድ፣ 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 ይንደድ። ዝፈል ሓዊ፣ ዝፈል ሓዊ። የስ፣ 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 የስ። ሃሌሉያ። ንዕና ኣብዚ ሜልካቫን ደረሱ ደሽያ ላማሃ። ኣጆኺ ንዕ ተሲ፣ ተሲ። ተሲ እሞ ኣጆኺ፣ ኣጆኺ። እግዚኣብሔር ህያው እዩ። ኣጆኺ። ተሲ። ሓፍ ኣብልዋ፣ ሓፍ ኣብልዋ። የስ፣ ኣጆኺ፣ ኣጆኺ፣ ኣጆኺ። እግዚኣብሔር ህያው እዩ። ኣሜን። ብሽም የሱስ ክርስቶስ ዘለኣለምኪ ዝትንክፈኪ ሓዊ ብልዕሊኺ ይንደድ፣ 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 ይንደድ። ዝጨከኑ ይተስኡ ኣብዚ ጉባኤ እዚ። ንኽብርኻ እግዚኣብሔር ዝጨከኑ ይተስኡ። እናተንከፍካ ሕለፍ፣ ሕለፍ፣ ሕለፍ። ብሓይሊ ኣብ ህይወትኪ እዚ መንፈስ እዚ ክዓዪ ጸለኹ። ክብሪ ኣምላኽ፣ ክብሪ ኣምላኽ፣ ሓዊ ኣምላኽ፣ ብርሃን ኣምላኽ፣ ፍልጠት ኣምላኽ፣ ጥበብ ኣምላኽ፣ ምስትውዓል ኣምላኽ ኣብ ህይወትኪ፣ ናፍቖት እግዚኣብሔር ኣብ ህይወትኪ ይፈጸም። ኣብ ኣእጋርኪ ናይ እግዚኣብሔር ሓዊ፣ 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 ሓዊ ይምላእ መንፈስ ቅዱስ ኣብ ህይወት ነፍሲ ወከፍ። ሃሌሉያ። ወሓይዝ ማያት ኣብ ልዕሌና ፍሰስ። ንጉስ ክብሪ፣ ንጉስ ክብሪ ኻሙ ብኽብሪ ተመላለስ። ነፍሲ ወከፍ እናተንከፍካ ይንደድ፣ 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 ይንደድ። ሕለፍ ንጉስ ክብሪ፣ ንጉስ ክብሪ ኻሙ ብኽብሪ ተመላለስ። ልቢ ነፍሲ ወከፍ እናተንከፍካ ሕለፍ፣ ሕለፍ፣ ንጉስ ክብሪ፣ ንጉስ ክብሪ ኻሙ ብኽብሪ ተመላለስ። ራእያት እቶም ዝርእዩ ክበርህ እጽሊ ኣለኹ። የዒንትኹም ብስም የሱስ ክርስቶስ ብናይ እግዚኣብሔር ሓዊ ይምላእ፣ ሓዊ ይምላእ፣ ሓዊ ይምላእ፣ ሓዊ ይምላእ። የዒንትኹም ርሑቕን ሰፊሕን ሃገር ምምልካት ክኽእል ምእንቲ። ህያው መንፈስ ቅዱስ ከም ወሓይዝ ማያት ኣብ ልዕሌና ፍሰስ። ህያው መንፈስ ቅዱስ ከም ወሓይዝ ማያት ኣብ ልዕሌና ፍሰስ። ንጉስ ክብሪ፣ ንጉስ ክብሪ ኻሙ ብኽብሪ ተመላለስ። ልቢ ነፍሲ ወከፍ እናተንከፍካ ሕለፍ፣ ሕለፍ፣ ሕለፍ። ሃሌሉያ። መንፈስ ቅዱስ ኣብ ማእከልና ነንግሰካን ነግዝኣካን ኣሎና ቅዱስ እግዚኣብሔር። እስከ ፈውሰይ ብእምነት ተቐቢለ ኢልኩም ኣልዒልኩም እግዚኣብሔር ባርኽዎ። እወ ኣዕጢቑ እዩ እግዚኣብሔር። እወ ኣተንሲኡ እግዚኣብሔር። ቁጻራት ፈቲሑ እዩ እግዚኣብሔር። እዚ ጉባኤ እዚ ናይ ምፍልላይ ጉባኤ እዩ። ክብሪ እግዚኣብሔር ኣብ ማእከልና ህያው እዩ። ሓዊ እግዚኣብሔር ኣብ ማእከልና ይነድድ። ኣሜን። ንእግዚኣብሔር ባርኽዎ። ከነመስግኖ ኢና ንእግዚኣብሔር። ሓደ መዝሙር ምስጋና ንዘምር። ሃሌሉያ። ሰይ ጻድቕ ብእምነት እዩ ዝነብር። ኣሜን። ብእምነቱ እዩ ዝነብር። ሎሚ በቲ ዝኣመንኩሞ እግዚኣብሔር ኣብ ማእከልና ተረኽበ። ህይወትና ኣመቀሮ። ኣሜን። እቲ ናይ ትማሊ ሓሊፉ እዩ። እቲ ጽሑፍ ከም ዝበሎ ናይ ትማሊ እንታይ ትግበሩ? ኣይትዘክሩ። እንሆ ሓድሽ ነገር እገብር ኣለኹ። ኣይተለልይዋን ዶ ኢኹም? ሕጂ ትበቁል ኣላ። ኣሜን። ኣብ ማእኸልና ናይ እግዚኣብሔር ክብሪ እዩ። ሃሌሉያ። ኣመስግንዎ ንእግዚኣብሔር። ሃሌሉያ። ጣቕዒትኩምን ዕልልታኹምን ንእግዚኣብሔር። ሰይ መንፈስ ቅዱስ። ሰይ። ሃሌሉያ። ሰይ መንፈስ ቅዱስ። ሃሌሉያ። ሰይ። ሃሌሉያ። ኧረ እልልታ ይሰማዕ፣ እልልታ ይሰማዕ ሎሚ። ኣሜን። ሃሌሉያ። እልልታ ይሰማዕ ነዚ ንጉስ ክብሪ፣ እልልታ ይሰማዕ ነዚ ንጉስ ክብሪ። ሃሌሉያ። ሃሌሉያ። እሰይ። ኦ ሃሌሉያ። ብጣቕዒትኩምን ዕልልታኹምን ንእግዚኣብሔር ቀድስዎ። እሰይ። ሃሌሉያ። ምሕረት ዝበዝሓሉ። ሃሌሉያ። ጸጋ ዝተቐበለ። ኣሜን፣ ኣሜን፣ ኣሜን። ምሕረት ዝበዝሓሉ። ጸጋ ዝተቐበለ። ኣብ ቅድሜኻ ክቐርብ። ሃሌሉያ። መጎስ ዝረኸበ። መን ኣሎ፣ መን ኣሎ? መን ኣሎ ከማይ ዝተዓደለ? መን ኣሎ ከማይ ኣሜን፣ ሃሌሉያ። ዝተዓደለ? መን ኣሎ? መን ኣሎ ከማይ ዝተዓደለ? ሃሌሉያ። መን ኣሎ ከማይ ዝተዓደለ? መን ኣሎ? መን ኣሎ ከማይ ዝተዓደለ? ሃሌሉያ። መን ኣሎ ከማይ ሃሌሉያ። መን ኣሎ? መን ኣሎ? መን ኣሎ ከማይ ዝተዓደለ? መን ኣሎ ከማይ ሃሌሉያ። ኦሆ፣ ምሕረት ዝበዝሓሉ። ኦሆ፣ ጸጋ ዝተቐበለ። ስም እግዚኣብሔር ይባረክ። ዝበዝሓሉ። ሃሌሉያ። ጸጋ ዝተቐበለ። ሃሌሉያ። ኣሜን፣ ኣሜን። ኣብ ቅድሜኻ ክቐርብ መጎስ ዝረኸበ። ሃሌሉያ። መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ? መን ኣሎ ከማይ ዝተዓደለ? ሃሌሉያ። መን ኣሎ ከማይ ዝተዓደለ? ኣምላኸይ ብዙሕ እዩ ውዕለቱ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ሃሌሉያ። ከም መጠን ምሕረቱ ሃሌሉያ። ኣብቲ ቤቱ። ኣምላኸይ፣ ኣምላኸይ፣ ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ። ኣብቲ ቤቱ። እግዚኣብሔር ብርሃነይ፣ እግዚኣብሔር ብርሃነይ እዩ፣ ሓይሊ ህይወተይ ንሱ በይኑ፣ ብመላእኽቱ እናሓለወኒ፣ የዒንቱ ድማ ነይፍለያ። እግዚኣብሔር ምድሓነይ እዩ። እግዚኣብሔር ምድሓነይ እዩ፣ ሓይሊ ህይወተይ ንሱ በይኑ፣ ብመላእኽቱ እናሓለወኒ፣ እናሓለወኒ፣ የዒንቱ ድማ፣ የዒንቱ ድማ ሃሌሉያ፣ ሃሌሉያ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ። ሃሌሉያ። ኢየሱስ ጎይታ እዩ። ኣብቲ ቤቱ። ስም ኣምላኽ ተባረኸ እዩ። ሃሌሉያ። ክብሪ ኩሉ ንእግዚኣብሔር ንኣምላኽና ይኹን። ናይ ቤተ ክርስቲያን ኣገልገልቲ እንተ ደኣ ዝኾነ መልእኽቲ ዘይብልኩም ክንዓጹ ጸሎት እንተ ደኣ ኣሎ ኮይኑ መጺኹም ተቐበሉኒ ኢኹም። እሺ፣ ኩላህና ኣእዳውና ልዒልና ናይ እግዚኣብሔር በረኸት ንቀበል። ጸጋ ኣብ ልዕሌኹም ይዕዘዝ። እግዚኣብሔር ስጉምታትኩም ቀይርዎ እዩ። ብስም እግዚኣብሔር ተመላለሱ። በርቲዕኹም ነዛ ምድሪ እዚኣ ብእምነት ርገጽዋ። እግዚኣብሔር ምሳኹም እዩ፣ ክሳድኩም ይቕናዕ። ብእምነት ተመላለሱ። እግዚኣብሔር በረኽቶም የውርስኩም። ሃሌሉያ። እግዚኣብሔር ይባርኽኩም። እግዚኣብሔር የበርትዕኹም። ናይ እግዚኣብሔር ጸጋ፣ ናይ እግዚኣብሔር ምድሓን፣ ናይ እግዚኣብሔር ጥበብ፣ ናይ እግዚኣብሔር ብርሃን፣ ናይ እግዚኣብሔር ምስትውዓል፣ ናይ እግዚኣብሔር ፍልጠት ኣብ ህይወትኩም ይዕዘዝ። ምውጻእኩም ናይ ክብሪ እዩ። የእጋርኩም ብናይ እግዚኣብሔር በረኸት መልአ። ድሕሪ ደጊም በዚ እምነት እዚ በርቲዕኹም ተንቀሳቐሱ። ክሳድኩም ቀንዐ። ብስም እግዚኣብሔር ተባረኹ። ናትኩም ዘበለ ይባረኽ። ቤትኩም ይባረኽ። ሓዳርኩም ይባረኽ። ደቅኹም ይባረኹ። ዘርእኹም ይባረኽ። ሃሌሉያ። ጥዕናኹም ይባረኽ። ፋይናንስኩም ይባረኽ። ስራሕኹም ይባረኽ። ትምህርትኹም ይባረኽ። ብስም እግዚኣብሔር ብሩኻት ኢኹም። ደገ ጸልማት ኩሉ ኣብ ትሕቲ እግርኹም ተረግጸ። ኩነታት ኣብ ትሕቲ እግርኹም ተረግጸ። ቅድሚ ሕጂ ዘጨነቐኩም ዝነበረ ሕጂ ግና እቲ ጽሑፍ ከም ዝበሎ ኣምላኽ ሰላም ቀልጢፉ ንሰይጣን ኣብ ትሕቲ እግርኹም ክረግጾ እዩ ተጻሒፉ እዩ። ኩነታትኩም ኣብ ትሕቲ እግርኹም ዝተረግጸ ይኹን። ብስም እግዚኣብሔር ተባረኹ። ብጎይታ ብኢየሱስ ክርስቶስ ሕያው ስም። ሃሌሉያ! ኢየሱስ ጎይታ እዩ።